يلن ويقوى زقل زكاة زقل زقلوا يلن نتلك زقل زقلوا يلن نقدس النغام زقل يلن نمان نتخام بلوي ايوب تمان نتخام زقل زقلوا يلن نقدسها زقل زقلوا يلن نقدمها زقل يلن نمان نتخام بلوي ايوب تمان نتخام زقلس قنفاية نتلقها زقلس قنفاية نقدس النغام زقلس يلن نمان نتخام بلوي ايوب زقلس قلات يلن زقلس قلات يلن نكرمها زقلس يلن نمان نتخام بلوي ايوب تمان نتخام زقلس قنفاية الليل نتلقها زقلس قنفاية الليل نقدس النغام زقلس يلن نمان نتخام بلوي ايوب تمان نتخام زقلس قلات يلن زقلس قلات يلن نكرمها زقلس يلن نمان نتخام بلوي ايوب تمان نتخام قدوس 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 እግዚአብሔር ቅዱስ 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 እግዚአብሔር ቅዱስ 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 ሃሌሉያ ሃሌሉያ እስከንቀድሶ ሃሌሉያ ቅዱስ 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 እግዚአብሔር ቅዱስ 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 እግዚአብሔር ቅዱስ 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 እግዚአብሔር ሃሌሉያ ሃሌሉያ
ቅዱስ ኢኻ ቅዱስ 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 ኢኻ እግዚአብሔር ቅዱስ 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 ስሙን ቀድስ ሃሌሉያ ንባርኮን እግዚአብሔር ሃሌሉያ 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 ቅዱስ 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 ኢኻ እግዚአብሔር ቅዱስ ኢኻ እግዚአብሔር ገሊጽና ዘይኑዶ መንነት ይዘለዎ ጎይታ ገና ዘይተወደ ብቃላትና ብቋንቋና ዘይገለጽናዮ ሃሌሉያ ሃሌሉያ ፍጥረታት ኩሎም ገሊጾሞ ዘይወዱ ሃሌሉያ ሃሌሉያ መስተንክር ድንቂ ዝኾነ አምላክ ሃሌሉያ አእምሮና ዘይበጽሖ ሃሌሉያ ልዕሊ አእምሮና ልዕሊ ምርጫና ዝኾነ አምላክ ሃሌሉያ ምስ ፍጥረት ኮይና እስከን እግዚአብሔር ክነምል ኮይና ሃሌሉያ ሃሌሉያ Yawriye zan
የብልካን ኢየሱስ ሃሌሉያ በይነኻ ምዃንካ ከምዘይብልካ መሰታ የውርየ ዘንቱ ኣለዉ ፍጥረትካ ሁሉ ፍጥረት ብዘለዎ ቋንቋ ከማኻስ የለን ከማኻስ የለን የለንም ለካ ሁሉ ፍጥረት ብዘለዎ ቋንቋ ከማኻስ ሁሉ ፍጥረት ብዘለዎ ቋንቋ ከማኻስ ከማኻስ የለንም ለካ ሁሉ ፍጥረት ብዘለዎ ቋንቋ ከማኻስ ከማኻስ የለንም ለካ እግዚአብሔር ይመስገን ኣብዚ ምድሪ ብዙ ነገር እዩ ዝምለኽ ወላ ንፀሓይ ኖርዝ ስታርስ ኤቭሪቲንግ እዮም ዘምልኹ ኖርዘርን ላይትስ ኩሉ እዩ ኣምላኽ ኣብዛ ዓዲ ንሕና ግን ንፈልጥ ኢና ኩሉ ፍጥረት ንእግዚኣብሔር እዩ ዘምልኽ ንእግዚኣብሔር እዩ ክብሪ ዝህብ ሃሌሉያ እስከ ብሓቂ ነዚ ክንዛረቦ ኢና ክነምልኸሉ ኢና ሃሌሉያ ሃሌሉያ ብዘለዎ ቋንቋ ከማኻስ የለን እዮም ዝብሉ ሃሌሉያ ሃሌሉያ ኣምልኾ ናይ እግዚአብሔር እዩ ሃሌሉያ ኩሉ ፍጥረት ብዘለዎ ቋንቋ ከማኻስ የለን ከማኻስ የለንም ለካ ሁሉ ፍጥረት ብዘለዎ ቋንቋ ከማኻስ ከማኻስ የለንም ለካ ሁሉ ፍጥረት ብዘለዎ ቋንቋ ከማኻስ ከማኻስ የለንም ለካ ሁሉ ፍጥረት ብዘለዎ ቋንቋ ከማኻስ ከማኻስ የለንም ለካ ክብሪ ድማ ይህቡኻ ፍሉይ ምዃንካ ከዋኽብቲ ይፈልጡኻ እቤት ድማ ይህቡኻ ፍሉይ ምዃንካ ፀሓይ ወርሒ ይፈልጣኻ ክብሪ ድማ ይህባኻ ፍሉይ ምዃንካ ድማ የስብዓኻ ስለንገሞ ሃሌሉያ ፍሉይ ምዃንካ ሰማይ ምድሪ ይፈልጣኻ ክብሪ ድማ ይህባኻ ሃሌሉያ ፍሉይ ምዃንካ ከዋኽብቲ ይፈልጡኻ እቤት ድማ ይህቡኻ ፍሉይ ምዃንካ ፀሓይ ወርሒ ክብሪ ድማ ይህባኻ ፍሉይ
ለሁሉ ፍጥረት ድምፅ ነው። ሃሌሉያ እግዚአብሔር ይበሉ ድምፅ ነው። ሃሌሉያ ዝበለ የለን ከምእግዚአብሔር ዝበለ የለን ሃሌሉያ ከምእግዚአብሔር ዝበለ የለን ሃሌሉያ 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 ከምዚ ዘድነቅናዮም ከምዚ ነምልኳና እሱ ርስትና እግዚአብሔር ይመስገን ለአምላክ ወረስቱ ክርስቶስ መዋርስቱና ሃሌሉያ ሃሌሉያ እጅ ወርስተይ ኻክልብሎይና በሰማይ በምድር ማይከ ቢንተካስ በሌላ ማያስ መኖሪያ በብርሃናት ውስጥ ውበት ለርስት ጌጥ ለዘለዓለም ትኖራለህ ማያረጀው
ምክንያቱም ርስቱ እግዚአብሔር ይሁን። ሃሌሉያ ኣብ ሓድሽ ኪዳን ድማ ንኩሎም ኣመንቲ ርስትና እግዚአብሔር ይሁን። ሃሌሉያ እግዚአብሔር ዝጽበዩ ኃይሎም ከምዝ ደስ ይነግረና አምላክ ይመስገን። ኣብ ሉቃስ ድማ እንታይ ኢሎም ኢየሱስ ሉቃስ 10:32 አታ ሂደት መጓሰ ታ መንግስቲ ክህበኩም ፈቃድ አቦኩም እሞ አይትፍራ። እግዚአብሔር ተመስገነ ይሁን። እግዚአብሔር መንግስቲ ይሁን አምላክ ይመስገን። ኃይልና እንደሐደሰ እንዳበርተእ ክመርሃና አሙን ዝሆን አምላክ አለና ሃሌሉያ። ስለዚህ አይንፈርህን ጀነሬሽን ክቅጽል እግዚአብሔር ይመስገን። አባና ጥራይ ተርፍን ክርስትና እና ሰዓረት ኸይድ መንግስት ያላትና ዘበርታና ተደኸምና ድማ ዘበርታና ዘሕይለና አምላክ ድማ ምሳናሎ እግዚአብሔር ይመስገን። ካብ ሰናይነቱ ዝተልዓለ ከምኡ ይገብር እግዚአብሔር አምላክ ይመስገን። ሓጎሱ ድማ ሰናይና እዩ። ሃሌሉያ ኣሃንሳ ኮይና ክነምልኮ ኢና። ሃሌሉያ
بسل إلومي ودكو هدوم نعغات تبيوها هايلونا برتن كدوم كيوم لنا سناي غاوي سناي سناي غاوي سناي ببحريها سناي غاوي سناي ما تقدرها سناي غاوي سناي سناي غاوي سناي ببحريها سناي غاوي سناي ما تقدرها أقرب بندروم تمتكتو ما يعرفيروم تتناوتو بس سنايكا عيلي وطنيو سلد علامها فقريو سناي قوي سناي سناي قوي سناي ببحرها سناي سناي ما تقدرها سناي قوي سناي سناي قوي سناي ببحرها سناي سناي ما تقدرها ሲባል ይበዛሉ ሲዋለዱ ብዙ ፈንታ ውጊያቸውን ማን ሊገታ አይታክቱም ይሄዳሉ አይደክሙም ይበረታሉ እንደ ንስር ይበራሉ እጥፍ ድርብ ያፈራሉ እግዚአብሔር በልጆች የጠራው ከነገድ ከቋንቋ ከሕዝቤዋቸው ርስቴ ለሕዝቤ ገንዘቤ አሉ በዓለም ምድረ በዳ በድል የመራው የታደለ ምስጉን ነው ከዚህ የሚበልጥ የጌታ ኃይሉ ሲገለጥ እናያለን ገና
Hallelujah. Hallelujah. Generation that I can tell you. Hallelujah. Oh, hallelujah. Hallelujah. And that's all it. Hallelujah. Amen. It's the harvest. It's the harvest. We're not to win. As you serve me, and I will get our harvest. Oh hallelujah. Oh hallelujah. Hallelujah. And as I
ሃሌሉያ ሃሌሉያ ኣብ ኣምላኽ ዝተወከለ ከቶ ሃፊሩ ኣይፈልጥን እዩ እግዚአብሔር ይመስገን እሱ እዩ ድማ እምነትና ንምድሪ ክንወርስ ሃሌሉያ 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 እግዚአብሔር ሃሌሉያ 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 አባኻዙ ከልብርቱ እዩ እግዚአብሔር ኃይሊ ትህድስ አቦ ሃሌሉያ ሃሌሉያ ወይታዬ ንስኻ መቆቤ ኢኻ ንብለካ ኣለና ንስኻ ኣምላኽና ኢኻ እግዚአብሔር ሃሌሉያ ሃሌሉያ ክብሪ ንበካ ጌታ ይባርክ
وعلكم مشم كم حساب زوجي أنا بزي ملأخت نخمس أكم كندي قد لخمس زيد لين فلوت عندي هذا كذي نزمرنا خلنا بعمتها تقبريو حزبنا بزحة تبل كم حج بتقرنيا خيث ترجمت كلا بمحرنيا أنا نزمران يرنا زمرنا خلنا أنا اللي أنا حاونا زمرت أنا حاونا switch off gear تطويله ما هر أخوينا هر program قدي فخا ندقوتي مالي هر أخوينا قليلنا ده هر هذا هوانا وصيلو ندق هر أخونك يلوسي زمزمر زي زمراني يلوه مالي أخون كارا ريت زمرات بالكوس زم زمر حسوت يا يلوه مالي لمن تاي تولس بزحنا خمي غير حزبنا بزحي لخ زمريلو تي دليت تي وانجيل زخون دليتون هاررتون حقنون دسي بلا حقه كنك حقيا كم زحج خوينو زلو وانجيلكو ابانا بصحي ايتلوطكم انديكم ايتلوطنا اندينا بزحات تسيفهم بزحات هيوتهم كفيلهم بزحات نتا خبرت هيوتهم مالتي كابتا قداميتي بيت كريستيان جميركا كساب حجي بزحات زتوادقلا اب زمننا خاني نتا خبرت هيوتهم اما حير وفيهم بزعتات منغست طراي بمحساب هيوتهم نابرኦም وانجيلهم كل زكافلنا ثبات سلازلو نحنا ابزلنا مالتي كبرنا سمو يخون سلاز وانجيلنا خبري يسرح كاي ابانا خا بصيح له كبرنا شمو يخون ابزلنا خنتسينا مو زامو زمرا يزمركم ني كنتي تي وانجيل حقي حرايدو لزخ زمرا خلنا دس يلنا وانجيلنا حقي وانجيلنا يغبريو وانجيلنا دما درو يسرحيو بحجون كسرحي مالتي لو ما انت زكافلكم لا اغزابير قال ካብ ሉቃስ ምዕራፍ 17 ክኸውንዩ ምእንቲ ድሓር ክንመሃር ከለና ክሕግዘና ምእንቲ ግን ዘፍጥረት ምዕራፍ 19 ሓደ ንውሕ ዝበለ ክፍሊ ከንብብ እሞ ድሕሪኡ ጸሊና ቃል እግዚአብሔር ክንመሃር ኢና ኦሪት ዘፍጥረት ምዕራፍ 19 ካብ ቁጥሪ 1 ቶም ክልተ መላእኽቲ ድማ ምሸት ናብ ሶዶም መጹ ሎጥ ከዓ ኣብ ደገ ሶዶም ተቐሚጡ ነበረ ሎጥ ድማ ምስ ረኣዮም ክቕበሎም ተንስአ ብገጹ ከዓ ናብ ምድሪ ተደፍአ እሞ ኣቱም ጎይቶተይ በጃኹም እነሆ ኣብ ቤት ባርያኹም ኣግልሱ ኣብኣ ድማ ሕደሩ ኣጋርኩምን ተሓፀቡ ኣንጊህኩም ተስቲኡኩም ከዓ መገድኹም ትኸዱ በለ ንሳቶም ግና ኣይፋልናን ኣብ ኣደባባይ ደኣ ንሓድር በሉ ንሱ ከዓ ኣዝዩ ግድ በሎም እሞ ናብኡ ኣግሊሶም ናብ ቤቱ ኣተው ንሱ ድማ ቅጫ ሰንኪቱ ማኣዳ ኣዳለወሎም እሞ ንሳቶም እንበልዑ ገና ከይደቀሱ ከለዉ ድማ ሰብታ ከተማ ሰብ ሶዶም ኣግባዝን ኣረገውትን ብዘሎት ህዝቢ ካብ ኩሉ ሸነኽ መፂኡ ነታ ቤት ከበባ ንሎጥ ፀዊዖም ከዓ ብዘይ እዞም ብለይቲ ናባኻ ዝኣተዉ ሰባት ኣበይ ኣለዉ ምእንቲ ክንፈልጦም ሲ ናባና ኣውፃዮም በልዎ ሎጥ ድማ ናባታቶም ናብ ኣፍ ደገ ወፀ ነቲ ማዕፆውን ብድሕሪኡ ዓፆ በሎም ከዓ ኣሕዋቴ ከምዚ ዝበለ ክፉእ ከይትገብሩ እነዋ ሰብኣይ ዘይፈለጣ ክልተ ኣዋልድ ኣለዋኒ በጃኹም ሕደጉ ንኣተን ከውፃልኩም ባህ ዝበለኩምን ግበርዎን እዞም ሰባት እዚኣቶም ግና ኣብ ፅላል ናሕሰይ ኣትዮም እዮም እሞ ገለ እኳ ኣይትግበርዎም ንሳቶም ግና ኣልግስ ኒዮበል በሉ ንሱ ድማ እዚ ሓደ ስደተኛ ኮይኑ ዝመፀስ ዳኛ ኮይኑ ክፈርድ ይደሊ ኣሎ ሕጂ ግና ካብ ንኣታቶም ዝገደደ ከነኽፋኣልካ ኢና በሉ ነቲ ሰብኣይ ንሎጥ ብሓይሊ ጎነፅዎ ማዕፆ ክሰብሩ ድማ ቀረቡ ሽዑቶም ሰባት ኣእዳዎም ኣስሊኾም ንሎጥ ናባታቶም ናብ ቤት ኣእተዎም ነቲ ማዕፆ ድማ ዓፀውዎ ነቶም ኣብ ኣፍ ደገ ቤት ዝነብሩ ሰባት ካብ ንኣሽቱ ክሳብ ዓበይቲ ኣዕርዎም እሞ ነቲ ኣብ ኣፍ ደገ ክረኽቡ ይደኽሙ ነበሩ እቶም ሰብ ድማ ንሎጥ ኣብዚ ገና ካብ ናትካዶ ኣሎና ሰብኣይን ጓልን ኣወዳትን ኣዋልድካን ኣብዛ ከተማ ዘሎ ናትካ ዘበሎ ኩሉን ካብዛ ቦታ እዚኣ ኣውፃዮም
ነዛ ቦታ እዚኣ ከዓ ጭራሕ ምራሖም ኣብ ቅድሚ እግዚኣብሔር ዓብይ ስለ ዝኾነ እግዚኣብሔር ከዓ ከነጥፍኣ ሊኢኹና እዩ እሞ ንሕና ከነጥፍኣ ኢና በልዎ ሎጥ ድማ ወፂኡ ነቶም ነዋልዱ ዘእተው ሰብኡት ኣዋልዱ እግዚኣብሔር ነዛ ከተማ ከጥፍኣ እሞ ተንስኡ ካብዛ ቦታ እዚኣ ውፁ ኢሉ ተዛረቦም እቶም ሰብኡት ኣዋልዱ ግና ይዋዘ ከም ዘሎ መሲሉ ተራዮም ቀይሕ ጸሊም ክቀድድ ከሎ ድማ እቶም መላእኽቲ ንሎጥ ብዓመፅ እዛ ከተማ ከይትጠፍእሲ ሰበይትኻን እዘን ኣብዚ ዘለዋ ክልተ ኣዋልድካን ተማሊእካ ተለዓል ኢሎም ሃወኽዎ ንሱ ግና ደንጎየ እግዚኣብሔር ክንሕፎ ስለ ዝደለየ እቶም ሰባት ኢዱን ኢድ ሰበይቱን ኢድ ክልቲአን ኣዋልዱን ሒዞም ኣውፅዎ ኣብ ወፃእቲ ከተማ ድማ ሃደግዎ ኮነ ከዓ ናብ ወፃኢ ምስ ኣውፅዎ ነፍስኻ ኣድሕን ንድሕሪት ገጽካ ግልጽ ኣይትበል ኣብ ዘሎ ዝጎልጎል ድማ ደው ኣይትበል ምእንቲ ከይትጠፍእ ናብ ከረና ቢልካ ድሓን በለ ሎጥ ግና ኣይፋልካን ጎይታይ እንሆ ባርያኻ ኣብ ቅድሚኻ ሞጎስ ረኺቡሎ ንነፍሰይ ብምድሓንካ ዝገበርካለይ ምሕረትካ ድማ ዓብኻዮ ኣነ ግና ትኽፉእ ከይረኽበንን ከይመውትን ናብ ከረን በፂሐ ክድሕን ኣይክእልን እየ በጃኻ እናሃ እዛ ከተማ እዚኣ ናብኣ ንምህዳም ቀረባ እያ ንእሽቶ ከዓ እያ ንእሽቶ ዶ ይኮነትን እሞ ነፍሰይ ብህይወት ምእንቲ ክትነብር በጃኻ ናብኣ ክድሕን ሕደገኒ ይበሎም ንሱ ድማ ነታ ተዛረብካላ ከተማ ከይግልብጣስ እንሆ በዚ ነገር ዝውን ሕራይ ለካ እየ ኣብኣ ከይበፃሕካ ገለ ነገር ክገብር ኣይክእልን እየ እሞ ቀልጢፍካ ናብኣ ድሓን በሎ ስም እታ ከተማ ዞኣር ተባህለት ሎጥ ኣብ ዞኣር ምስ ኣተወ ድማ ኣብታ ምድሪ ፀሓይ በረቐት ሽዑ እግዚኣብሔር ካብ ሰማይ ኣብ ልዕሊ ሶዶምን ኣብ ልዕሊ ጎሞራን ካብ እግዚኣብሔር ዲንን ሓውን ኣዝነመ ነዘን ከተማታት እዚኣተን ንኩሉ ጎልጎልን ኣብተን ከተማታት ንዝነብሩ ኩሎምን ንቡቕሊ ምድርን ገልበጠ ሰበይቲ ሎጥ ግና ንድሕሪት ክትርኢ ግልጽ በለት ሓወልቲ ጨው ከዓ ኮነት ኣብርሃም ድማ ኢሉ ይቐጽል ክንጽሊ ኢና ሃሌሉያ እስኪ እግዚኣብሔር ሎማዓንቲ ከዓ ኣብ ቃሉ ክዛረበና ሎሚ እግዚኣብሔር ንዓና ዝኸውን ዘረባ ስለ ዘለዎ ልበይ ክፈተለይ ክንብሎ ኢና ተዛረበኒ ክንብሎ ኢና ንእግዚኣብሔር ንደቀ መዛሙርቱ ከኣበሎም ካብ መዓልታት ወዲ ሰብ ሓንቲ ክትሪኡ እትምነይሎን መዓልታት ክመፃ እየን ኣይ ክትሪእወን ኢኹም መብረቕ ካብቲ ሓደ ወሰን ሰማይ ክሳብ እቲ ካልእ ወሰን ሰማይ ከም ዝበርቕ ከም ዘብርህን ከምኡ ከዓ ወዲ ሰብ በታ መዓልቱ ክኸውን እሞ እንሆ ኣብዚ ወይስ ኣብቲ እንሆ ኣሎ ክብልኹም እዮም ኣይትኺዱ ኣይትስምዕዎም እውን ቅድም ግና ብዙሕ ሓሳረ መከራ ክፀግብ በዚ ወለዶ እዚ እውን ክነዓቕ ብግዲ እዩ ከምቲ ብዘመን ኖህ ዝኾነ ብዘመን ወዲ ሰብ እውን ከምኡ ክኸውን እዩ ክሳዕታ ኖህ ናብ መርከብ ዝኣተወላ መዓልቲ ይበልዑን ይሰትዩን የእትውን የተኣታትውን ነበሩ ማያሂ ድማ መፀ ንኩሎም እውን ኣጥፍአ ብዘመን ሎጥ ድማ ከምኡ ኮነ ይበልዑን ይሰትዩን ይሸጡን ይሻየጡን ይተኽሉን ይሃንፁን ነበሩ በታ ሎጥ ካብ ሶዶም ዝወፀላ መዓልቲ ድማ ካብ ሰማይ ሓውን ዲንን ወረደ ንኩሉ ከዓ ኣጥፍአ እታ ወዲ ሰብ ዝግለፀላ መዓልቲ ድማ ከምኡ ክኸውን እዩ በታ መዓልቲ እቲኣ ኣብ ደርቢ ዘሎ ኣቕሑኡ ከዓ ኣብ ቤት ዘሎ ክወስዶ ኢሉ ኣይውረድ ኣብ ወፍሪ ዘለዉ ንድሕሪት ኣይመለስ ንሰበይቲ ሎጥ ዘክርዋ ንህይወቱ ከድሕና ዝደሊ ከጥፋ እዩ ዘጥፋኣ ግና ከድሕና ቅዱስ ኣቦና ነመስግነካ ክብሪ ዘበለ ስኻ ውሰዶ እስኻ ኣብ ላዕሊ ብሰማይ ብቅዱሳት መላእኽቲ ተኸቢብካን ተሞጊስካን ተኸቢርካን እትነብር ኩሉ ምስጋናን ኩሉ ውዳሴን ኩሉ ክብርን ኩሉ ስግደትን ንዓኻ እስኻ ክትወስድ ብቑዕ ኢኻ ኢሎም ኣኽሊላቶም ዝደፍኡልካ ዝድርብዩልካ ሓያል እግዚኣብሔር ተመስገን ንኻ ህዝብኻ ኣብዚ መዓልቲ እዚ ዝተኣኪብና ኣለና ከምቲ ኣብ ቅድሚኻ ዝዘመርና ኢልካ እግዚኣብሔር ኣምላኽ ሕጂ ድማ ንስኻ ንኩሉ መስዋዕትናን ንኩሉ ምስጋናናን ስለ ዝተቐበልካዮ ተመስገን ቃልካ ድማ ባርከልና
ንሆ እግዚአብሔር አምላኼ ዘን ቃላት እዚኣተን ህይወቴን ከም ዝተባህለ ህይወት እንረኽበለን ቃል ኣብዘን ጽሑፋት እዚአን ስለ ዘለዋ ብኣተን ከዓ ክንዘራረብን ከለና መንፈስ ስለትመልኣና ነመስግነካ ኣለና ንሆ ተዛረበና ብኢየሱስ ጎይታና ስም ኣሜን እግዚአብሔር ይመስገን ናይ ሎማዓንቲ ኣርእስተይ ልክዕ ከምዛ ኣብዚኣ ዘላ ካብኣ ልክዕ ዝተወስደት እያ ትኸውን ንሰበይቲ ሎጥ ዘክርዋ ትብል እያ ማለት እዩ ንሰበይቲ ሎጥ ዘክርዋ እዚ ጎይታና ኢየሱስ ክርስቶስ ዝበሎ ቃል እዩ ኣብ ሉቃስ ምዕራፍ 17 ሓንቲ ሕቶ ሓቲቶሞ ብዙሕ ግዜ ብዛዕባ ናይ መወዳእታ ዘመንን ምልክቱን ዝኣመሰለ ሕቶታት ኩሉ ሳዕ ንየሱስ ካብ ደቀ መዛሙርቲ ትሕቶ ብዙሕ ግዜ ዝቐርበሉ ነይሩ ማለት እዩ ኣብዛ እዋን እዚኣ ግን ብፍሉይ ዝበለ መንገዲ ፈሪሳውያን ከምኡ ኢሎም ሓቲቶሞ እንታይ ኢሎም ሓቲቶሞ መንግስቲ ኣምላኽ መዓስ ትመጽእ ኢሎም ምስ ሓተትዎ ከዓ ንሱ ኢሉ ይምልስ ማለት እዩ ትመልሲ ኣብኡ ይቕፅል ስለዚ እታ ሕቶ ፈሪሳውያን ሓደ ሕቶ ሓቲቶሞ እዛ መንግስትስ መዓስ እያ ክትመጽእ ኩላትና ከም ንፈልጦ ኣብቲ ጎይታ ኢየሱስ ክርስቶስ ኣብ ምድሪ ዝመጸሉ እዋን ቅድሚ 2000 ዓመት ኣከባቢ ማለት እዩ ኣብ እዚ ምድሪ እዚ እዚ እግዚአብሔር ንእስራኤላውያን ዝሃቦም ምድሪ ከነአን ዝበሃል ማለት እዩ ከባቢ ኣብ ዘሎ ኩሉ እዚ ሎሚ እስራኤል ዝበሃል ስፍራ ማለት እዩ ብሮማውያን ዝግዛእ ነይሩ ማለት ሮማውያን ይግዛእ ከዓ ስለ ዝነበረ ኣብ ትሕቲ ጭቆና ናይ ሮማውያን እዮም ነይሮም ቤተ መቅደሶም ረኺሱ ወይ ከዓ ኣርኪሶምሎም ኣብ ቅድሚኡ ዝነበረ ዓመታት ሽዑኡ ግን ተሓዲሳ ግናኸ ስቲል ናይ ቤተ መቅደስ ነገር እናገበሩ እኳ ክነሶም እቲ ሙሉእ ዝኾነ ሓርነት እቲ እስራኤል ከም ሃገር ከም መንግስቲ መራሒኦም ባዕሎም ዘለዎም መራሒ ክኾኑ ግን ኣይተኻእሎምን ነይሮም ስለዚ ኣብ ሕቶ እዮም ነይሮም ኩላትና ከም ንፈልጦ ማለት እዩ ስለዚ እቲ መሲሕ መጺኡ መንግስቲ ከቕንዕ ኢሎም ክሓስቡ ከለዉ ምምጻእ ናይቲ መሲሕ ነዚ ነገር እዚ ንምፍታሕ ስለ ዝነበረ ፈሪሳውያን ከዓኒ መንግስቲ ኣምላኽ መዓስ ትመጽእ ኢሎም እዮም ሓቲቶሞ ሎሚ ብዛዕባ እቲ ኣብኡ ዘሎ ሓሳባት ሓደ ብሓደ ኣይኮናን ክንሪኦ ከምቲ ዝነገርኩኹም ንሰበይቲ ሎጥ ዘክርዋ ትብል ስለ ዝኾነት ብዙሕ ብዛዕባ ሰበይቲ ሎጥ ኢና ክንዛረብ ማለት እዩ እቲ መልሲ ናይ ጎይታና ኢየሱስ ክርስቶስ ግን መቸም ጎይታ ብዛዕባ መንግስቲ መዓስ መንግስትኻ መዓስ ኢኻ ትቕንዕ መዓስ እያ ትኸውን ኢልካ ክትሓቶ ከለኻ ወይ ከዓ ክሓትዎ ከለዉ ሓንቲ ንፅርቲ መልሲ ኣይተፃሕፈትን ዘላ መፅሓፍ ቅዱስ ማለት እዩ ኩሉ ሳዕ እታ መልሲ እንታይ እያ ማለት እዩ ተፀበዩ ሓደ ግዜ እያ ክትከውን ናትኩም ኣይኮነን ክትፈልጡ ናትኩም ኣይኮነን ማለት ናይዛ ከምዚ ዓይነት ሕቶ መልሲ እዚኣ እያ ኢየሱስ ከዓ ነዚኦም ፈሪሳውያን ከዓ እንታይ ኢሉ መሊሱሎም መንግስቲ ኣምላኽ እናሃብዝላ እናሃኣፍትላ ትበሃል ኣይኮነትን ኣብ ውሽጥኹም ኣላ እሞ መንግስቲ ኣምላኽሲ ብምትሕልላው እንታይ ትኸውን ኢሎም ኣይትመጽእን እያ ምናልባት እዚኦም ከመዮም ዝሓስቡ ዝኾኑ ብዙሕ ግዜ ከዓ ተፈቲኑ ስለ ዝኾነ ኣብቲ ግዜቲ ከምዚ ዕልዋ ይገብሩ ነይሮም ማለት እዩ ንናይ ሮማ መንግስቲ ገለ ሰባት እስራኤላውያን ማለት እዩ ቀናኣት ዝኾኑ እስራኤላውያን ዕልዋ ይፍትኑ ነይሮም እዮም ሓደ ካብቶም ዕልዋ ዝድግፍ ናይ ኢየሱስ ክርስቶስ ወደ መዝሙር እዩ ነይሩ ማለት እዩ ስለዚ እስራኤላውያን ከምዚ ዓይነት ይገብሩ ነይሮም ምናልባት ብገለ እክብ ኢሎም በዚ ናይ ሎሚ ኣባሃላ ገለ ታንክታት እክብ ኣቢልካ በዚ እቲ ንጉስ ይመጽእ ኣሎ ዝበሃል ናሃ በዚ መጸ ናሃ በቲ መጸ ኖ በዚ ባይ መጸ ትበሃል ኣይኮነትን ከምቲ ንሳቶም ዝጽበይዎ ማለት ኣፍራስን ተረገላታትን ተኸቲሉ መንግስቲ ክተክል ዝመጽእ ኣይኮነን ከምቲ ንስኻትኩም ተሓስብዎ ዘለኹም እዩ ዝብሎም ዘሎ ጎይታ ብሓፂሩ ግን ጎይታ ኢየሱስ ክርስቶስ ነዚ መልሲ እዚ ወይ ነዚ ሕቶ እዚ ኣድረስ ክገብሮ ከሎ መልሲ ክህቦም ከሎ ዝሃቦም ክልተ ዘመናት ኣለዉ ወይ ከዓ ክልተ ግዜያት ኣለዉ ኣብ ቁፅሪ 26 እንታይ ኢልዎም ከምቲ ኢልዎም
بزمن نوح زخونه بزمن ود سبون كمو كهون انت زيا كساعتانو هنا مركب زات ولا معلتي ولعني ستين يتون يتاتاتو نبرو ما يهدما مصه نخلومون اطف امس بله ካልአይቲ ሽዑ ታይሉ بزمن لوط ድማ ከምኡ ኾነ ይበልዑን ሰትዩን ይሸጡን ይሻያጡን ይተኽሉን ይሃንጹን ነበሩ በታ ሎጥ ካብ ሶዶም ዝወፀላ መዓልቲ ድማ ካብ ሰማይ ሓዊ እንዲንን ወረደ ንኹሉ ከዓ ኣጥፈ በታ ወዲ ሰብ ዝግለፀላ መዓልቲ ከምኡ ክኸውን እዩ ምስ በለ በታ መዓልቲ እቲኣ ኣብ ደርቢ ዘሎ ኣቕሑኡ ከዓ ኣብ ወፍሪ ዘሎ ክወስዶ ኢሉ ኣይውረድ ኣብ ወፍሪ ዘለዎ ንድሕሪት ኣይመለስ ንሰበይቲ ሎጥ ዘክርዋ ናይ ውሕጂ ክልተ ዘመናት ኣብ ዝተጠቂሶም ኣለዉ እቶም ክልተ ዘመናት ድማኒ ናይ ክፉእ ዘመን መግለፂ እዮም መጽሐፍ ቅዱስና ብዙሕ ግዜ ዘመናት ዝግለጸሉ ንረክብ ኢና ማለት ሓደ ዘመን ክንብል እንከለና ሓደ ተወሰነ ዓመት ክኸውን ይኽእል ብዙሕ ንዝበለ ግዜ እውን ክኸውን ይኽእል እዩ ግን ኣብዚ ዘመን እዚ ሓደ ነገር ይፍለጥ ማለት እዩ ጽቡቕ ክኸውን ሕማቕ ብዝኾነ ይኹን ዘመን ይፍለጥ እዘን ክልተ ዘመናት ኣብዚኣ ተጠቂሰን ዘለዋ ዘመን ኖህን ዘመን ሎጥ ግን ናይ ክፍኣት ዘበለ ዝለዓለ መግለፂ ዝነበረን ዘመን እዩ ሐዋርያ ጳውሎስ ነዛ ዘመን እዚኣ ፍለጥዋ ኢሉ ሓቂ ስለዚ ዘን ዘመናት እዚኣተን መቸም ዘመን ምፍላጥ ኣገዳሲ ማለት እዩ ስለዚ ዘን ዘመናት እዚኣተን ክፍኣት ዘበለ ብሙሉእ ወይ ከዓኒ ናይ ክፍኣት ዝለዓለ መግለፂ ዝተራእየለን ዘመናት እየን እዘን ዘመናት እዚኣተን እንታይ ነይሩወን ድሕሪልና ተመሳሳሊ ነገር ነይሩወን ክልቲኣተን ዘመናት ተቐዳመይቲ ዘመን ኖህ ማለት እዩ ሰባት ይበልዑ ይሰትዩ ከምኡ ከዓ እንታይ ይገብሩ ነይሮም ኢሎም የእትውን የተኣታትው ነይሮም ይማርዓው ነይሮም ኣብዛ ዘመን እዚኣ ከምዚ ነይሩ ምብላዕ ምስታይ ምትእትታው ጌጋኡ ይኮነን ወይ ከዓኒ ብቐንዱ ከምኡ ይኮነን ናውን ንበልዕ ኢና ንሰቲ ኢና እዛ ዘመን እዚኣ ብከምዚ ግን ስለምንታያ እዚን ዓይነት መለለያት እዚኣተንሲ ስለምንታያ ነዛ ዘመን እዚኣ ብሕማቕ ወይ ከዓኒ ብኔጌቲቭ ወይ ብኣሉታዊ መንገዲ ተገሊፀን ካልአይቲ ዘመን ድማ ልክዕ ንዓ ትመስላ እንታይ ይብለና መሲልኩም ይበልዑን ይሰትዩን ይሸጡን ይሻያጡን ይተኽሉን ይሃንጹን ካ ነይሮም ኩሉ ዴይሊ ኣክቲቪቲ ይገብሩ ነይሮም ንሰርሕ ኢና ንበልዕ ኢና ንሰቲ ኢና ሓቂ ኩሉ ዓይነት ስራሓት ከዓኒ ከከምቲ ዝተዋፈርናሉ ዓይነት ሞያ ከምኡ ከዓ ንሰርሕ ማለት እዩ ኩላትና እንታይ ዳ እሞ ዘመን እዚ ክፉእ ኣቢልዎ ከምዚ ምግባሮም ዳ እንታይ እዩ ክፉእ ገይርዎ ተልና ነዚ ነገር እዚ ብቐንዱ ከምኡ ምግባሩ ይኮነን ክፉእ ኮይኑ ወይ ከዓኒ ክፉእ ገይርዎ በኣር ጎይታ ኢየሱስ ክርስቶስ ድማ ብዛዕባ እቲ ዘመን እቲ ክገልጽ እንከሎ እዚ ዘመን እዚ ከምዚ ይመስል ምስ በሎ መዓልታት ወዲ ሰብ ድማ ከምኡ ክኸውን እዩ ስለዚ መቸም ሰብ እቲ ዝቐለለ መንገዲ ዝመሃረሉ ብምምስሳል እዩ ምሽ ሓቂ ሓደ ነገር ጽቡቕ ጌርካ እንድሕር ትፈልጦ ኾንካ ንዕኡ ዝመስል ነገር ክግለጸልካ ከሎ እቲ ኩነታት ከመይ ከም ዝመስል ይቐለልካ እዩ ማለት እዩ እዘን ዘመናት እዚኣተን ጽቡቕ ጌርና እንድሕር ኣስተውዒልና ኣለን ከዓኒ እቲ ጎይታ ዝመፀሉ ግዜ ከመይ ከም ዝኾነ ከዓኒ ጽቡቕ ጌርና ነስተውዕለሉ ክኸውን ይኽእል እዩ ማለት እዩ እምበር እዚ ዘለና ዘመን ሕጂ ካብዚ ይፍለዶ ኢልና ጥሪ ኢልና ናብ ዘመንና እንድሕር ኣቲና ብምንም ተኣምር ኣይፍለን ሓቂ እዞም ሰባት እዚኣቶም ይሃንፁ ነይሮም ኢልና እዞም ሰባት እዚኣቶም ይተኽሉ ነይሮም ግራት ስለ ዝነበሮም እዞም ሰባት እዚኣቶም ከዓኒ ኩሉ ነገር ይገብሩ ነይሮም ኣብኡ ምግባሮም ኣይኮነን ነይሩ ትሽግር እሱ ምግባሮም ኣይኮነን ነይሩ ትኽፋእ ብድሕሪኡ ግን ካልእ ዓቂ ኣሎ ባር ሎማዓንቲ ንሰበይቲ ሎጥ ዘክርዋ ክብለኩም እንከለኹ ወይ ክንበሃል እንከለና እንታይ ናባ ብዛዕባ ሎጥ ሰበይቲ ሎጥ ክንዝክር
እዚ ክፍኣት እዚ ዘመን እዚ ናይ ክፍኣት ዘመን እዩ ኢልና ኩሉ ዓይነት ክፍኣት ኣብኡ ከም ዝነበረ ኣብቲ ዘንበብናዮ ክፍሊ እኮ ድሕር ተመሊስና ኣብ ዘፍጥረት 18 ወይ 17 እንድሕር አንቢብና ኣብዚ ሎጥ ዝነበረሉ ዘመን እቶም ህዝቢ ኣዝዮም ክፋእ ይገብሩ ከም ዝነበሩ ሕሱማት ከዓ ከም ዝነበሩ ሰብ ሶዶም ከዓኒ መጽሓፍ ቅዱስ ነጊርና ኣሎ ማለት ዘመንና ኸ ካብኡ ይፍለዶ ተይልና ፍጺሙ ኣይፍለድ ኮዳኣ ዝኸፍአ ሓቂ ኮዳኣ ዝኸፍአ ባዕድ ንጥፍኣት ዝቐረበ ዝኸፍአ ሕሱም ዘመን እዩ እዚ ዘመን እዚ ዘለናዮ ማለት እዩ ሓጢኣት ኣብዚ ግዜ እዚ ብቃልዒ ዝግበር ነይሩ ብዓውታ ከዓ ዝግበር ነይሩ ብኹርዓት ከዓ ዝግበር ነይሩ ሓቂ ታቢኢኻ ኣይኮነን ዝግበር ነይሩ ኣብቲ ናታቶም ዘመን ኣብ ዘመንና ኸ እካኹም ሓጢኣት ብዓውታ እዩ ዝግበር ኮሪዕካ እዩ ዝግበር ማለት ስለዚ ክልቲኡ ዘመን ድሕር ዳ ወዳዲርናዮ ወላ ሓደ ዝፍለ ይብሉን እኳ ደኣ እዚ ናህና እኳ ይኸፍእ ኸውን ማለት እቲ ዘለናዮ ከተማ ንባዕሉ እዚ ሕጂ ዘለናዮ ከተማ ንባዕሉ ናይ ክፍኣት ምልክት እዩ ሓቂ ቀዳይ ዘገልገለና ሓና ዳንኤል ኣብዚ ከም ጋሻ ኮይኑ መፂኡ ከገልግለና ከሎ ቀዳማይ ብዛዕባ ቫንኩቨር ከጽንዕ ኢለ ከፈልጥ ኢለስ ምስ ረኣኹ ኢልና ማለት እዩ እቲ ብዛዕባ እዛ ከተማ ትፈልጦ መለለይ ኣሲ ጽቡቕ ክህልዋ ክእል እዩ ግን ክፉእ ከዓ እያ ትፍለጥ ማለት እዩ ብክፉእ እያ ትፍለጥ ኣብዚ ምድሪ እዚ ግብረ ሰዶማውነት ብዓውታ እዩ ዝግበር ብኹርዓት እዩ ዝግበር ሓቂ ኮሪዕካ ኢኻ ትዛረበሉ ማለት እዩ ንሕና ዘይኮናስ እቲ ምድሪ ማለት እዩ እቲ ዘመን እቲ ግዜ ማለት እዩ እቲ ቦታ ከዓ ከምኡ እዩ ስለዚ ካብዚ ጎይታ የሱስ ክርስቶስ ዘመሳሰሎ ዘሎ ዘመን ፈጺሙ ዘይፍለጥ ዘመን ጎይታ ሓደ ግዜ እዚ ከዓ ናብቲ ተኣሽሙ ከይነሓድጎ ከዓ ማለት እዩ ናብ ደገ ገጽና ከዓ ከይነሓድጎ ብዛዕባ ተፈላለየ ዓይነት ክፍኣትን ሓጢኣትን ሕሰምን ኩሉ ነገር ናብ ደገ ከይንገድፎ ከዓኒ እንኮላይ ንቤተ ክርስቲያን ከዓ ዝፈታተንካ እዩ ማለት ጎይታ ሓደ ግዜ ከምዚ ኢሉ ቤተይ ኢሉ ቤት ጸሎት ትስምዕ ሓቂ ንስኻትኩም ግና በዓቲ ጓሓሉ ትገበርኩማ እዘን ክልተን ጥቕሲ ኣብ ኤርምያስን ኣብ ኢሳያስን እየን ዝርከባ ጎይታ ግን ክዛረብ እንከሎ ቤተይ ቤት ጸሎት እያ ቤት ኣምላኽ ቤት ጸሎት እዩ ቤት ኣምላኽ ቤት ሰናይ ነገር እዩ ቤት ኣምላኽ ናይ እግዚኣብሔር ሕያውነት ዝረኣየሉ እዩ ኢየሱስ እዚኣ መዓስ ከም ዝበላ ንዝክራ ኢና እታ ካልአይቲ ፓርት ናይዛ ጥቕሲ ግን ንስኻትኩም እንታይ ጌርኩማ እዩ ዝብል በዓቲ ጓሓሉ ጌርኩማ እንታይ ማለት እዩ በዓቲ ጓሓሉ በዓቲ ጓሓሉ ማለት ሰረቕቲ ማለት እዩ ኦኬ ሰረቕቲ ብከተማ ክሰርቁ ይውዕሉ ክሰርቁ ምስ ወዓሉ ሽዑ በዓቲ ኣለዎም ዝራኸብሉ ማለት እዩ እስኻ በዚኣ ኸይድካ በዛ አንጎሎ ከምዚኣ ጌርካ ኣነ በዚኣ ኸይደ ሽዑኡ ገሊሎም መጀመርያ ክወፁ ከሎ ካብ በዓቲኦም ዝብገሱ ወፂኦም ወፊሮም ኩሉ ስርሖም ምሰስለጡ ማለት እዩ ብቐትሪ ይኹን ብለይቲ ስርሖም ምሰስለጡ ኣበዮም ዝራኸቡ ኣብ በዓቲኦም ዝራኸቡ ኣብ በዓቲ ኣሽዑታይ ትበሃል በዓቲ ጓሓሉ ትበሃል ስለዚ ጓሓሉ ዝነብሩላ ጓሓሉ ዝሕብኡላ ጓሓሉ ዝቕመጡላ ማለት እዩ ጎይታ ግን ስለ በዓቲ ኮነን ወይ ከዓ ኣብቲ እዋን ኣብ ዝነበረ በዓቲ ኮነን ናይ ጓሓሉ በዓቲ ኢልዋ ንመን ኢኹም ቤተይ ከምኣ ጌርኩማ ኢልዎም ንቤተይ ከም ናይ በዓቲ ጓሓሉ ከም ናይ ጓሓሉ በዓቲ ጌርኩማ ጎቦ ጎቦ ምእንቲ ኸይንብል ማለት እዩ ኣብያተ ክርስቲያናትና ቤተ ክርስቲያናትና ከመይ ኣሎ ናብ ደገ ምእንቲ ኸይንገብሮ ኩሉ ዓይነት ክፋእ መምሃሪ ክሳዕ እትመስል ዋ ግብረ ሰዶማውነት ምንዝር ክፍኣት ጥራይ ሓጢኣት እንድሕር መሲልና ሓቅኹም ኢኹም ንደገ ክንሰዶ ኢና ማለት እዩ ቂም ምሕሳው ምጽላም
نحد حد كان متنوخال أدراشو بيو كم زوج قبرو سبعة هبيم زركو أدراشو ما بيلو لذي إذا زمن زي زخف زمن ويتا تزمت أبز تحبي مالو دوم بلنا أبز تحبي أخو مالهم دوم بلنا يزبل زلهم مالتي لذي حواتي نسبيت لوط ذكروا كنبلن كلنا استاذ نبرتو زمن صنحلنا خنزاربينا نزمننا ابقمت بمئتاو نحنا زلنا يا زمن كتاي يمثل انا كتاي يمثل هوتي كخمي يمثل اكايدي كخمي يمثل إلا نرسنا نحسبنا إنا خنزارب مالتي لسبيت لوط كم زبلكم اب كم زبل زمن سلتنبر زنبرت ذكروا تباهيلو ذكروا استباهله سبيتي زي اطرا مصحف قدس بايزوي بقندو كمان ذكروا استباهله وي ذكروا تباهله منالبات غويتا ازي مذكرتاي غبروا وي كاني نعين مذكرتاي غبروا بتبل قال نغويتاو نسو ذكروني تبل سلازخونت بزي كذا قال زي نسب مذكر اب مصحف قدسنا وي كاب حدش كيدانا نرخبا زي مالت قطتا مالت ناب نبرتهم مطمات مقومات مصحف قدس نغيرنا نسب ذكروا تباهيلو زلو كن سبيت لوت كمي زبلت أكيد سب كون كوينا مصحف قدس وي كا غويتا يسوع كريستوس ذكروا يل أمن بابكم زي حسيبكم لا تفلط تصنعوا لهم زخف زي أنت يابا أنت ينيروا أنت تاريخ نيروا تابا غيرا هو عندك أو كوينا قلت راي زي كونسي نحق خندك تذكر زقبا ديا وي كتذكر كزلوا ديا إلنا حسيبنا نفلترو بغمينا نذكره سبيت لوط شما يتصحف لنا أمي يكون تفلت شما يلا أمي تصحف شما يلا سبيتو طريت بحال كابي كم استمر عواون ايتزاربنا كاب سودوم ديا كاب كالي we don't know سبيت لوط قال من مخانا ولدو اقل خمانا يتصحفن مالك لازم انتينا بزعبا اخ نذكر انتينا بزعبا اخ نحسب انتينا بزعبا اخ نفلت سيدنا سبيت لوط نذكر لا بزح نجار قالو بار قداماي سبيت لوط كنحسبا خلنا قدم بزعبا سبيت لوط مزرابنا سل لوط كنزارب صبغي مالتي لوط እግዚአብሔር አምላክ ለአብርሃም ተስፋ ሂቦ ካፍታ ውፃእ ዝበሎ ምድሪ ምስ ወፀ ሎጥ ግዝኡ እንኮላይ ንመን ይወሲድዎ ንሎጥ ይወሲድዎ እግዚአብሔር ሶሪ አብርሃም ምስ ሎጥ ይኸይድ ወይ ካል ሎጥ ካብዛ ግዜ እዚ አይወፂ ሎጥ በቀንዱ ወድ ሓውን አብርሃም አቡ ሞይቱ ስለዝነበረ ምናልባት ንሱ ያልዮ ነይሩ ክኸውን ይኽእል እዩ ሒዝዎ ወፂ ذات ناي مصحف قدس سبات حزوه خوص نيرو حزوه خوص اينبرون ገለ ዝብል ብዙሕ ክትዓት ይግበር እዩ ንሱ ንጎን ሓዲግና ግን ሎጥ ወፂ ሎጥ ምስ ወፀ ኣብ ቤት አብርሃም ንእግዚአብሔር አምላኽ ተላሊዎ እዩ አቀይ ምክንያቱ እግዚአብሔር ነብርሃም ስለተገልጸሉ መጀመሪያ ንእግዚአብሔር አምላኽ ተላሊዎ እዩ ንእግዚአብሔር ምስ ተላለዮ ድማኒ ናይ እግዚአብሔር በረኸቱን ጥዕሚ أبزر فترة كم ننببو لوط ناتو جزءات نيرمو أبراهام ناتو جزءات نيرمو ده حرتها مريت كتصبهم جميراتهم جزءات كباسم سجمرو أبراهام خمزيلو نسخة جزء كان جزئين تبعي سومبوني كنفعل تصبغ إلو كم زي أمس تبعهلو تفعلالهم شو نسخة حريلو نسخة سمينا بالكات خير كأنا دوبو خيدي قال له ده أبراهام لوط نمدري ريوا مالتي خمزيلو أما عدي مصر آياسي بعينتو دزبلو ويكاني لموع زخونه مسرعه انا نابز قصي كخيدي إلو كيدو مصحف كرس كم زنغرنا شعو انكون تو خصب صدوم ابي عينتو نوت صبو زبحال انتاي تيلنا دغاو نغر ينير مالتي بدغ مسرعيوسي دس بلو نغر ريو بتدس بلو نغر دماني كيدو أبونا تقمت أخلو ديو كم تزولكو تمرعو
ولا قدم يدينيرو we don't know ማለት يعني فلጠني ግን somehow ሎጥ ግን በቲ بمنقد أبراهام أبيلو زرقبو access ويكاني ربحة نكسيابير أملاخ جن فريد وي أملاخ من يمثل أنت يزفتو أنت يخزل أبكر مي خميل كات أتون كتوتسن كم زلكات بوجرو زت مهرة زت ردة سبينير مال سلزي نزا سبيتو دماني كم أو عينت كمهرة كم أو عينت كردة تقولوا زلوا بزعي أبز فترة 10 إيه تي عقدي مزولكو معرف 10 سنة حد أرينا لوط دما يبلنا قول يوردانوس حريو بعينتو مسرعيو بقى أبز دا كم دليت كحاريس كختنبر تخيلي خايلو نلو ناي يوردانوس قوليو حريو ويكا مريتو كابت زحزن جن لوط أب أزي بحتيات زتبالا شوية ويكاني بحتيات بنورين يا حتيات أزي زبزحه سفرائي مريض مال دوم سوات زي أتوم أو زنوبرو كفؤات يوم حسومات يوم زي فترة 10 سلسته كمو يبلنا كمونا نبرو خلوقن حسابو حج على حد زي بزي بابليك بوتاتات كن كيدن كلنا نفسنا زسق قنا نجر بزح زي نركبينا مال كفؤاتن حتياتن قال خلنا تطو نبل مالتي ندرقاو لوط كأخوم يا تنفسه أوشتي ناتسكيت تنبر كم زنبرت مصحف قدسنا صبو غيرو اب بطرس نغيرنا له حقي كم زيبل ما نتي بابس اومن بروخس نبرتهم زسق زنبر لوط صادق غنا تاي غبرو أدحانو مسبلة مالت تصادق أما أكلهم كنبر كله أبص صباح بتزريون بتسمعون زنبرة جبر عمصهم تصادق نفسه تسك أنا برت بارس قويتا خي بارك قويتا نتوم فرحت جزء أبير كفتنا خوصهم نجبرت عمص أجنا النقص نمعالت فرد حلوهم يو حلوهم فلت يو تلزلوت كم ينبر نير نقول كبل كله سي كبرنا أملاخ مدري بملئتا نا እግዚአብሔር ያ مدري بملئتا مسغانا እግዚአብሔር ملي الله إلو خزمر أيكل نير كمتم قالوا تزمرتي مستس نفس كرئ خلو أس يخفو زغونه هبرتس بمرچو خاي imagine حجي كم زيلو زنبر سبأي سبيتو خاني most likely وي ناوي أتصقع نيرا ويكا كلا تقدشيكا قلي أتبلو نيرا مالتي somehow قن እግዚአብሔር أملاخ تلالياتو الله وي بزعبو سميع الله نسو انتاي كم زمسل أب قدمي خميل كاقمت مالس قن توحادا قن بمن قدي سبقا غيرا تسبيخ الله مالتي حكي كما انت لنا سيف يا مش كنبل نخيلينا بسبقا غيراسي فليتان ترديان الله مالتي كن كم لوط ديا نيرا قال حطوي نتلوط زصعبو من قد خسيعباتو ديا نتلوط زغدو غدنا خيداتو ديا قال حطوي لوط مبار ابزي بوتازي كنبرن كله تصادق نفسه سقي هذه زمن تنبرو زلخا زمن نيوتكا كسقيو خيل نيوتكا خاني تفتحكا خا كتمسكن كاخ جبركا يخيل مال زماناتكم بملوهم يزفلط مال زالومي تريبونا ناي كعسو اغر خوينا زلا عد انجليز حدا غيزه ناي وانجيل ماكل يا نيرا او بزعبا وانجيل بزعبا املاح بزعبا قال املاح خاتزارب مالتي كيبكا خمزي لومي حجي زخونو زلو بزعا كعسو طراي زيكون كاتزاربسي بزعبا أملاخن بزعبا قال أملاخن تزاربوا لي ماتي كم عينت جزير له كم عينت زمن له حلف له خاله عينت زمن كأخمد سيخيل زمن يلاوت لوط جناحه ما يتعدل إذا زمن إذا أزي خفوا زمني
بقر إذا سبيت زي أحد جتاي زول زلخ بمغنيات لوط زرخبو عدل السا حد نجر تماهير حد نجر تردي حد نجر أستوعيلا نيرا مالت بزعبا እግዚአብሔር بزعبا خدانو بزعبا تسفو بزعبا تنبرهام زاتو زبل بملؤ كي سمعت أي ترفنا ليه حسب مغنياتو معرف 14 دحرام بيبنايو أبراهام كمان سراويتو اختيتو نلوط أدحنو نيريو حد ጊዜ ስለዚህ ብዛዕባ አብርሃምን ናይ አብርሃም አምላኽን ኣይትፈልጥን ክትከውን ዘይከኣል እዩ ካልእ እሞ እንታይ ደኣ ንእንታይ ጠቂምዋ ነዛ ሰበይቲ እንድሕር ኢልና ግን ወላ ሓንቲ ይጠቕማ መወዳእታ እንድሕር ሪኢኹሞ ወላ ሓንቲ ይጠቕማ ወይ ከዓ ኣይተጠቐመትሉን ኣለና ብሓደምሽ ፈፂማ ኣይተጠቐመትሉ ነዚ ኣምላኽ እዚ ምፍላጥ ምስተውዓል እዩ ኣሜን ዶ በረኸትካ እዩ ፀጋኻ እዩ ምዝ ምልላይ ምዝ ኣምላኽ እዚ ምዝ ሰማይን ምድርን ዝፈጠረ ንኩሉ ከዓ ዝገዝእ ዘሎ ኣምላኽ ንዕኡ ክትፈልጥ ዕድል ምርካብ ከምዚ ዓቢ ነገር ከምዚ ዓቢ ፀጋ የለን ሕጉሳት ኣይኮንና እንዲና ንኣምላኽ ምፍላጥኩም ሕጉሳት ዶ ወይ ዝገፅኩም ግን ፈፂሙ ሕጉስ ምዃን ዶ ይመስል ማለት እዩ وحقسات ኢና ኣምላኽ ሓቂ ንስኻ በይንኻ ምዃንካ እቲ ዝለኣኽካ ወድኻ ክፈልጡ ናይ ዘለኣለም ህይወት ፈሊጥናያ ንዑ ስለ ዝፈለጥና ንወዱ ከዓ ስለ ዝፈለጥናያ ብኣባህላ ዳዊት ድማ ንወዱ ከዓ ስለ ዝሰዓምና ናይ ዘለኣለም ህይወት ረኺብና ክብሪ ንስሙ ይኹን موزا سبيت زي أس كاب كم زعينت بركات يا مالك نسبيت لوط ذكروا خبال كله زنبرا بريفيليج عجرا أيوه سي كنذكر دليل مالك تخفيت الله زنبرا بركات بتأعم بزحي سبأ أزيد أنقق سبأ كم زنبرا أم بيبناس نزلنا لازم قليل نجار يكونن مالك قليل نجار يكون كابت زجرمني زا سبيت زيا كم زترايك أيكونه رفع 19 عنتو يم بيبنا عندنا أيم بقولكم يا منتي نحج حجزنا عنتو يم بيبنا رفع 19 مسن ببنا وسائلو مسوصو زي أبير كم زيلو حاتيت هو مجمرة غناتات نفولطينا مال كفاءات ناي سبستودوم بمنتاينا نفولطو مالتي واغاش مصيوم موني اوصايوم كنفولطوم يلومهم مالتي ساتاتهم كندقس يلومهم مالتي كسا خندي زين يرو خفاتهم نعوي خا عنتو بقالع زغبر زنبر زبلكم حطيات بقالع يبك سيتي مصحف قدس كبرتهم ما منتاي دي زبلهم افيليبي اب نورس كبرت قون مالتي نورسي ملكت ناوصخاس و انا خمزي الكاس بقو تمكح مالتي أملاك خاف كم زعينة زمن يحلون. It's not joke أحواتي. كم عينة زمن أفكم ينزل لنا. أفكم عينة زمن يننبر. لذي إذا سويت زي أخا أبزت نبنا. شو وسع. يلو خوت أخو لقدام يتحتي تو. مو مغرب كله خادم. نعاتهم كحزنا يمكن كيدي لهم. أقعد أم خوين خلت توالد سلزنا برو. زنان استزياءً نخمر عوان يلهم. استحت أيوان نبولهم. سوت نيرهم. سوت هاي فلت أني لهم من إلوس لزلو أيتمر عن نيرن كم زخنا رجوتي مالتي كمي كم زنبرة بهلهم تحريلنا حد أرينا خموي تمرت حات نيرن نام نمبالي زقرب مال ذيك حات نيرن زين سوت زياتهم كنا زم سوت زياتهم كنا عدل تخفيت لهم كأنا زياتهم ثم الأختي بينهما يتخيدوا نقول لاين من كان مقرب كايلهم هو خمس لهم كيدو نوت نجيروهم مالتي حسبوا أملاخ عدل خفت لك خلوا إذا أمكو صدم ما ينكو صدم زبلك قال لومي ناي كفاء مجلس نتقامل زلنا مغنياتكو زم سوات زياتهم كل عينت كفاءات سلز جبروا ويك حسومات سلز خونو كل عينت ناي زبرخ عينت ناي كفاءات مجلس يوم مالك نعيناكو جبر صدم نبي
ኣምላኽ ክፈቱ ግን ነዞም ሰባት እዚኣቶም ዕድል ተኸፊትሎም ኣይገርመኩምን ታትሕዝነካ ማለት እዩ ንሱ እንታይ ይመስሎም ነበረ ኢልዎም ይዋዘ ከም ዘሎ ይመስሎም ነበረ ንዋዘ ኢና ሓደ ግዜ ምዘን ደቂ ሓደ ግዜ ሓደ ክነግረን እንከለኹ ይዋዘ ብዙሕ ግዜ ከምዚ ንሓቂ ዘይኮነ ከም ሓሶት ከም ዝኾነ ሓቂ እናገበርኩ ይነግረን እሞ ኣብዚ ቀረባ ግዜ ሲ ሓቂ እንዳነገርኳ ነታ ዓባይ ጓለይ ሲ ኖ አይ ኖ ዩር ጆኪንግ ኢላህኒ ማለት እዩ ሓሶት ሓቂ ንገርዎም ሓቂ ሓሶት ንገርዎም ኣይኮንኩን ድብል ዘለኹ ክዋዘ ስለ ዝበዛሕኩ ይመስለኒ ግን ወላት ዋዛስ እንታይ ኮይኑ ነዚኣ ትመስል ሓንቲ ኣብነት ዘኪረሲ ቀደም ቆልዑት ከለና ሓንቲ ኣብቲ ናይ ስቶሪ ነንብቦ ዝነበርና ከምዚ ነይራ ምሽ ሓቂ ሓደ ቆልዓ ሓደ ግዜ ኣብ ደገ ፃወት ነይሩስ ድሓር ነብሪ ገለ ኢሉ መፂ ኢሉ ማለት እዩ ሓደ ኣታክ ከም ዝኸውን ዘሎ ዓይነት ገይሩሲ ሽዑ ኣቦኡ ድዮ ወላ ወላድዩ እንዳጎየ ከይዱ ከድሕኖ ደልዩ ማለት እዩ ተረኣየስ ነብሪ ዘየለ ካልኣይ ግዜ ነብሪ መፂኡ ኢሉ ማለት እዩ ካልኣይ ግዜ ተኸደ ደየለ ኣብ ሳልሳይ ነብሪ መፂ ኢሉ ናይ ሓቂ ነብሪ መፂ ማለት እዩ ኣይ ዋዘ እዩ ደሎ ኢሎ ቆልዓ ተበሊዑ ማለት እዩ እዚኦም ከዓ ከምኡ ይመሲልዎም ኣይ ዋዘ እዩ ደሎ ኢሎሞ ማለት እዩ መፂያ ገለ ከምዚ ትነድድ እዛ ምድሪ ገለ ኢሎሞ ማለት እዩ ከምኡ ሰባት ትብልኹም ዶ እስሕቁኹም ዶ የጋጥም እዞም ሰባት እዚኣቶም ግን ከምዚ ዕድል ተኸፊትሎም ክነሱሲ ሓራይ ክንዲ ምባልሲ ኣይ ይሕለፈና ኢሎም ሕጂ ይሕለፈና ከምዚ ፅብቕቲ እያ ግን ገለ ዘይኮነስ ሰሓቕ እዚ ስላእ ናይ ላግፂ ግደፎ እንዶ ዜና ይትቕተለልና ኢሎሞ ማለት እዩ እቶም መላእኽቲ ቅልጢፍካ ውፃእ ኢሎሞ ምስ ወፁ ኖህ ራብዓይ ርእሱ ወፂኡ መቸም ክወፁ ከሉ 4 ሰባት እዮም ወፁ ኖህ ሰበይቱ ዘዘክርዋ ተባሂላ ዘላ ክልተ ኣዋልድ ደቁ ነቲ ምድሪ ነቲ ጉዕዞ ጀሚሮሞ ኖህ ኣብኡ ሓደ ሕቶ ሓቲቱ ኣብቲ ኸይደ ምእንቲ ከይጠፍእሲ ናብዚኣ ዝዋኣር ትበሃል ዳ ኢሉ ብዛዕባ እዛ ሰበይቲ ዝገረመኒ ካልኣይ እምበር እዛ ሰበይቲ ከዓ ኣብ ዝዋኣር ከዓ በፂሓ እያ ኣብ ዴስቲኔሽን በፂሓ እኳ እያ እንታይ ትብል መሲሉኩም ኣብ ዘፍጥረት 19 ሎጥ ኣብ ዝዋኣር ምስ ኣተወ ድማ ኣብታ ምድሪ ፀሓይ በረቐት ሽዑ እግዚኣብሔር ካብ ሰማይ ኣብ ልዕሊ ሶዶምን ኣብ ልዕሊ ጎሞራን ካብ እግዚኣብሔር ዲንን ሓውን ኣዝነበ ስቲል እዛ ሰበይቲ ምስኡ ከይዳ እያ ማለት እዩ ነዘን ከተማታት እዚኣተን ንኩሎም ጎልጎልን ኣብተን ከተማታት ዝነበሩ ኩሎምን ንቡቕሊ ምድርን ገልበጠ ሰበይቲ ሎጥ ግና ንምድሪ ይሕዝሪኹም ስቲል ኣላይፍ ኣብ ዝዋኣር ከዓ ከይዳ በፂሓ ማለት ስለዚ እዛ ሰበይቲ ሽግር ነይርዋ ማለት እዩ ካልእ እዩ ነይሩ ሽግራ እንታይ ምዃኑ ንርኢ ኢና ፅባቐታ ከተማ ዶ ይኸውን ኣብ ሓደ ነገር እንዶ ክሓተኩም ማለት ነቲ ተኣሽሙ ክንገብር ዓለምሲ ወልሓንቲ ፅቡቕ ዝበሃል ስለ ዘይብላ ወልሓንቲ ደስታ ስለ ዘይብላ ዲና ሓዲግናያ ጥራይ ዲና ሓዲግናያ ኣይ ኣብ ዓለም ደስታ ዝበሃል የለ ክላእ ኩላ ጉሓፍ እያ ጥራይ ድያ ዓለም ፅብቕቲ እያ ሓቂ ተተዛሪብና ማለት ዓለም ፅብቕቲ እያ ትዝሕዝን ግን ፅባቐ ደጋዊ ጥራይ እዩ መወዳእታኣ ስለ ፅቡቕ ዘይኮነ እዩ ማለት እዩ ምሳ ንባዕላ ክትጠፍእ እያ ንሓዊኣ ተሓልያ ዘላ that's the problem ማለት ዘይኮይኑ ኣብ ምድሪ ዘሎ ደስታ ብሙሉእ ብኩሉ ዓይነት ናይ ክፍኣት መንገዲ ንምርካብ ደስታ የብሉን ኣይብለናን እዩ መፅሓፍ على زي روح حفتنا بس مرنا خلوهم إلى هالنانيرة عالم طبق سلزي اللي يكون سبنا عالم عالم طبق سلزي فقري مس عالم مفتاح فتوت مس عالم زبال قام قازلو عالم زفتو نجار سلزي اللواي زفتو نجار عجن زودا يكون طبق يكون بناء عملاق عادي
ኣብ ቅድሚ ኣምላኽ ከዓ ክብሪ ስለ ዘይብሉ ንዑ ይጽብቕ ዘይኮነ ማለት እዚ ጽባቕ ናይታ ከተማ ዶ ይኸውን እታ ከተማ ከመይ ነይራ ኣይደኖ ወይቶም ሽዑኡ ምስኣ ዝነበሩ ሰባት ዝኾኑ ወይስ ንሳ ንባዕላ ኣብ ከምኡ ዓይነት ክፍኣትን ኣብ ከምኡ ዓይነት ሓጢኣትን እያ ነይራ እንታይ እዩ ዘዕገንግና ነይሩ ንድሕሪት ዘጠመታ ንድሕሪት ዘበላ እንታይ እዩ ሓወተይ እዛ ሰበይቲ እዚኣ ኣብ ዞኣር ኮይናስ ምስ ሶዶም ጠፍያ ተገዲሽ ቅድሚ ኩሉ ከምቶም ኣንስቲ ከምቶም ሰብኡት ደቃ ደይ ትኸውን ነበረት ካይ ዝኩሉ ጎደና ኣካየዳ ማለት እንታይ ኮይና እዛ ሰበይቲ እዚኣ ኢለኩም ኣብ ዞኣር ኮይናስ ምስ ሶዶም ጠፍያ ስለዚ ምስ ሶዶም እያ ነይራ ማለት እዩ ኣብ ሶዶም እያ ነይራ ልባ ሃማ ቀልባ ገለ ሙሉስ ኣብ ሶዶም እዩ ነይሩ ማለት ምናልባት ክልተ እግራ ኣበጊሳ በቲ ምድረ በዳ ኸይዳ ክትከውን ትኽእል እያ እቲ ናይ ሶዶም ነገር ግን ኣብ ውሽጣ እዩ ነይሩ ሶዶም ተኣክል ክጠፍእ ድዩ ነይሩ ቋንቋ ኣይዶኖ መፅሓፍ ቅዱስ ግን ሰበይቲ ሎጥ ዘክርዋ እዩ ኣነ ግዜ ሓደ ተምሃራይ ረቢሹ ክላስ ክንደይኹም ረበሽቲ ነርኩም ኣብዚ ክላስ ረቢሹ ምስ ረበሸ መምህሩ እንታይ ገይርዎ መቸም ገለገለ መምህራን ከምኡ ይገብሩ እዮም ዶበል ኢልዎ ማለት ደው ኢሉ ኣነ ክምህረ ሕጂ ንምርባሽ ከይርብሽ ኢሉ ቆይ ኣነ ክምህረ ካልእ ኩሉ ሰብ ኮፍ ኢሉ ከሎ ማለት ንስኻ ግን ደው ኢልካ ኢኻ ክላስ ትውዳእ ኢሉ ሓራ ኢሉ መምህር ምህር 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 ዳምሃሮ ከሎ ኣብ መንጎ ኢዱ ልዒሉ ማለት እዩ ናኾንካ ኢልዎ መምህር ወላ እኳ ኣነ ብስጋይ ደው ኢለ ተሃለኹ ብልበይ ግን ኮፍ ኢለ እየ ዘለኹ ኢልዎ ማለት እዩ It's about እቲ ብልብኻ ትተሓስቦ ነገር እዩ ማለት ከምኡ ክትሓስብ ከምኡ ክትቆፅር ትኽእል ኢኻ እዛ ሰበይቲ ኣብ ዞኣር ኮይና ልባ ምንታይ ነይሩ ልባ ምንታይ ነይሩ ኣብ ትግርኛ ሓው ምስል ኣለና ምሽ ሓቂ ኣፋ ምሳይ ልባ ምስ ደበሳይ It's true It's true ሓወተይ ከምዛ ሰበይቲ እዚኣ ዘሕዝን ሰበይቲ የለ እዚ ኩሉ ፕሪቪሌጅ ተዋሂባ እዚ ኩሉ ጉዕዞ ተጓዒዛ ልባ ግን ኣበይ ኣብ ድሕሪት ገሪቡ ልባ ይተጓዓዘን ሎጥ ኣብ ዞኣር ምስ ኣተወ ድማ ኣብታ ምድሪ ፀሓይ በረቐት ሽዑ እግዚኣብሔር ካብ ሰማይ ኣብ ልዕሊ ሶዶምን ኣብ ልዕሊ ጎሞራን ካብ እግዚኣብሔር ዲንን ሓውን ኣዝነመ ነዘን ከተማታት እዚኣተን ንኩሉ ጎልጎልን ኣብተን ከተማታት ንዝነብሩ ኩሎምን ንቡቕሊ ምድርን ገልበጠ ሰበይቲ ሎጥ ግና ንድሕሪት ክትርኢ ግልጽ በለት ሓወልቲ ጮው ከዓ ኾነት ስለዚ እቲ ኣብ ሶዶም ትነብሮ ዝነበረት ናብራ ናፊቃቶ ልባ ናብኡ ኸይዱ መልኣኽ ብዝኣዘዞ ድማኒ እግዚኣብሔር ኣዚዙ ስለ ዝኾነ ንትእዛዝ ጎይታ ከዓ ኣኽበረት ብዘይ ምእዛዛ ድማ ጠፍያ ብዘይ ምእዛዛ ጠፍያ በዓል ጎይታ መወዳእታ እንታይ ኢሉ ነዛ ሰበይቲ እዚኣ ዘክርዋ ክብል ከሎ እዚ ዝዝከር ዘለዋ ጽቡቕ ስለ ዘለዋ ኣይኮነትን ናይ ጽቡቕ ምሳሌ ስለ ዝኾነት ኣይኮነትን ግን እቲ ዝተነግራ ቃልን እቲ ዝተባህለላ ቃልን ሰኣን ምእዛዛ ብዘይ ምእዛዛ ጠፍያ እዚ ኩሉ ዕድል ተኸፊትላ ከሎ ማለት እዚ ኩሉ ተነጊርዋ ከሎ ማለት ሽዑ ጎይታ ከምዚ ኢሉ በታ ወዲ ሰብ ዝግለጸላ መዓልቲ ድማ ከምኡ ክኸውን እዩ ምስ በለስ በታ መዓልቲ እቲኣ ኣብ ደርቢ ዘሎ ኣቑሑን ከዓ ኣብ ቤት ዘለዎ ክወስዶ ኢሉ ኣይውረድ ኣብ ወፍሪ ዘሎ እውን ንድሕሪት እንታይ ግበር
እዚኣ ሲ ሓቂ ከምኡ ዶ ትኸውን ኢልኩም ዶ ትሓስቡ? ኣነስ መጀመርያ እዚኣ ከንብባ ከለኹ ቀደም ማለት እዩ ከምኡ እያ ትመስለኒ። ጎይታ እንታይ ዝብል ዘሎ ሓደ ሰብ ኣብ ናሕሲ ይሰርሕ ኣሎ። ብሕልፊ ናይ እስራኤላውያን ገዛ ከመይ ኣብ ላዕሊ ኣብ ደርቢ ናሕሲ ኣለዎ። እዚ ቴራዞ ገለ ንብሎ ወይ ከዓኒ ኣብ ላዕልስ ቦታ ክህልዎ ክእል እዩ ማለት ኣብኡ ኮይኖም ከምዚ ገበላ ክኸውን ክእል ዋትኤቨር ማለት ኣብ ላዕሊ ኮይኖም ይሰርሑ። ስለዚ ሓደ ኣብኡ እናሰርሖ ከሎ እንድሕር ምምፃእ ወዲ ሰብ ኮይኑስ ኢሉ ጎይታ ይኹም ዝብል ዘሎ እንድሕር ምምፃእ ወዲ ሰብ ኮይኑሲ ናብ እንታይ ይእቶ በስካላ ገይሩ ወሪዱሲ ኣታንታ ኣሽሙ ረሲዕ ኢሉ ናብ ቤት ኣይእቶ ብኡ ገይሩ እንታይ ይግበር ይህደም። ካልኣይከ ኣብ ወፍሪ ዘሎኸ ወፊሩ ሕርሻ ድዩ ጓሲ ድዩ ገለ ወፊሩ ከሎ ምስ ወፈረ ኣታ መፂኡ እምበር ምስ ዝበሃል ወዲ ሰብ ምስ ዝመፅሲ እሱ ከዓ እንታይ ይግበር ኣይመለስ። ሕሰብዎ ወፊሩ ክንደይ ኪሎ ሜትራት ከይዱሲ ድሓር ክምለስ መፂኡ ክበሃል እንከሎስ ክምለስ ነዚኣ መቸም ዝገብራ የለን ሓቂ ነዚኣ ዝገብራሉ ዲ ጥፍኣት መፂኡ እናተባህለ ከሎስ ናብቲ ጥፍኣት ዘለዎ ዝኸይድ መቸም የለን። ግን ኣሎ ሰበይቲ ሎጥ እኳ ኣላ ጎይታ ከዓ ከምኡ እዩ ዝብል ዘሎ ኣሎ ብዙሓት ከዓ ክህልው እዮም። እቲ ቁም ነገር መን እዩ ዝዓቢ እዩ ማለት እዩ። ምድራዊ ነገር ድዩ ዝዓቢ ሰማያዊ ነገር ጎይታ መፂኡ ንሕና ንኽድ ናብቲ ተዳለወለልና ንጎይታ ንቃበሎ ዝብል ልብሎ ከምኡ ዝተዳለወ ከምኡ ዝተማሃረ ከምኡ ትሬኒድ ዝኾነ ልብሎ ብኸምኡ ከዓ ዝሓስብ ማለት እዩ። ገሊኡ ግን ዋ ተኣሽሙ ባረሲዐ ከዓ ዝብል ማለት ታ ከምዚ ከብዚ እንደ ገዲፍያ ሳዳ ክትሓረን እንድያ ሳ ክትቃፀለን እንድያ ድብል ማለት እዩ። መወዳእታ ከም ዝኾነ እኮ ኣይፈለጠን ዘሎ ኣየስተውዓለን። ስለዚ ኣብ ሰማያዊ ነገር ልብኻ እንተደኣ ዘየቐሚጥካዮ ከም ሰበይቲ ሎጥ ኣብ ምድራዊ ነገር ክቕመጥ ይኽእል እዩ። ልብኻ ናይ ምድራዊ ነገር ጥራይ ክሓስብ ይኽእል እዩ። ንምድራዊ ነገር ጥራይ ክጎይ ይኽእል እዩ። ደድሕሪ ምድራዊ ነገር ከዓኒ ክጓይ ይኽእል እዩ። ሰበይቲ ሎጥ ዘክርዋ ንምንታይ ኢና ንዝክራ ከምኡ ከይንኸውን ነዞም ከምዚኦም ዓይነት ሰባት እቲ ምድራዊ ነገር ኣዝዩ ኣገዳሲ እዩ ንዕኦም ንሱ እዩ ዝበለፀ ንሱ እዩ ቁፅሪ ሓደ ዝኾነ ይኹን ዋጋ ይኸፈል ንዕኡ ጥራይ እዮም ዝኸፍልሉ ማለት ንምድራዊ ነገር እዮም ዝኸፍልሉ። ሰማያዊ መንፈሳዊ ነገር ካልኣይ እዩ ማለት ኣሕዋተይ እዚ ቃል እግዚኣብሔር ሎማዓንቲ ክምዕደና ከሎ ክንሓስበሉ ዝደሊ ሓሳብ ንሱ ቀዳምነት ንዓና እንታይ ይባል ክልቲኡ ንሓቂ ንዓይሲ ሰማያዊ ነገር እዩ ቀዳምነተይ ኣነ ዝሓስቦ ኣነ ቀዳምነት ዝሰርዖ ንኩሉ ከዓ ዋጋ ዝኸፍለሉ ሰማያዊ ነገር እዩ ኢና ንብል ሓቂ ልብና ኣብኡ ተቐሚጡሎ ኢማጅን ወፍሪ ወፊርካስ ሓንቲ ነገር ረስ ኣብ ተሪፋህ እንላልካስ ንዓኣ ክትወስዳ ክትመፅእ ማለት እዩ። ወርቂ ድያ ነይራ ዋላ እንታይ እያ ንድዒ ሓደ ግዜ ሓደ ሰብኣይ ኣብ ትሬን እናኸደ ከሎሲ ኣብ ባቡር ምስ ሰበይቱ እንታይ ኮይኑ እታ ባቡር ተጋጭያ ምስ ሓንቲ ናይ ነዳዲ መኪና እያ መስለኒ ተጋጭያ ዝተጋጭወት ሽዑኡ ክፍት ኣቢሉ ትተኣሽሙ ተረኣየስ ቃፀል ከም ዘላ ሪእዋ ማለት ሓንቲ ሰበይቲ እንታይ ኢልዋ ሕጂ ክንሃድም ኣለና ኢልዋ ሽዑ ንሳ ፅናሕ በል ጫማያ ከምፅኦ ኢላቶ ኖ ሕጂ ስሪእዎ ስለ ዝነበረ ከፍራሓ ከዓ ስለ ዘይደለየ ክንሃድም እዩ ዘለና ኢልዋ ማለት በል ፅናሕ ቦርሳይ ከምፅኦ ኢላቶ ማለት ኤንወይ ወፂኦም ሽዑ ኢሉ እሱ ንፅባሒቱ ቲቪ እናረኣና ከለና ኣብ ኒውስ ሰበይተይ ኣብቲ ስእልስ ቦርሳ ሒዛ ክትወፅእ ከላ ተቐዲሓ ኢልዋ ማለት ንቦርሳ ክትደሊላ ሂወታ ክተጥፍእ ትኽእል እያ ከምኡ ሰብ ኣሎ ዓተይ ከም ቃል ኣምላኽ ዝብለና ዘሎ ንሓቂ ንሰማያዊ ነገር ነቲ ሰማያዊ ሓሳብ ነቲ መንፈሳዊ ነገር ድዩ ቀዳምነት ንዓና ካልእ ከምፅኦ እየ ንብሎ ድዩ ይገብሩ እዮም ከምኡ ማለት እዩ
ጣት ወዲ ሰብ ምስ ኮነስ ገሊኦም ጉያሎም እዚኣ ኣይ ሓድጋኒ ክንደይ ዋጋ ዝኸፈል ኩላ ኢላ ሓንቲ ሰበይቲ ወርቃ ከተምፅኽ ትከይድ ሰበይቲ ሎጥ ተዘክርዋ ካልኦት ድማ ክዕኹም እቲ ንብረትና ዝብልዎ ነገር ናብ ገዝኦም ከምፅዎ ክኾን እዩ እስካያ ግናይ ትኸይድን ኢኻ ሰማያዊ ነገር እዩ ዝዓበየ ሰማያዊ ነገር እዩ ዝኸበረ ስለዚ ኣሕዋተይ ንሰበይቲ ሎጥ ዘክርዋ ክብለና ከሎ መፅሓፍ ቅዱስ ዝዝክር ፅቡቕ ነገር ስለ ዘለዋ ዘይኮነሲ መምሃሪትና እያ እዚ ቃል ተስፋ ንዓና ዝተዋህበና ምስ ሎጥ ምስ ሰበይቲ ሎጥ ዝነበረ ሎጥ ስለ ዝኾነ ሎጥ ከዓኒ ናይ ኣምላኽ ተስፋ ኣሚኑ ናይ እግዚኣብሔር ተስፋ ኣሚኑ ከምታ ጻድቕ ነፍሱ ትስቀዮ ዝነበረት ነቲ ዝበሎ መልኣኽ ነቶ ኣሚኑ ስለ ዝወፀ ድሒኑ ስለዚ ንሕና ካብዚ እንታይ ኢና ንምሃር ተዳኢልና ሰበይቲ ሎጥ ክንዝክር ክንሓስብ እንከለናስ ለካ ከምዚ ከኣሎ እዩ ለካ ከምዚ ከኣሎ እዩ ክዳን ኣምላኽ ተስፋ ኣምላኽ በረኸት ኣምላኽ ገለ ብምሉእ ዝርኢኻ ማለት ኣብ መፅሓፍ ቅዱስና እንታይ ይብለና መሲሉኩም ኣብ ዕብራውያን 10:38 ክሳብ 39 ናብ ጉዳይ ማለት ገና ኣዝዩ ቀረባ ዘመን እዩ ቁሩብ ዘመን እዩ እቲ ዝመፅእ ክመፅእ ኣይክንኩን ከ ምስ በለ ጻድቕ ግና ብምንታይ ዝነብር ብእምነት እዩ ዝነብር ንድሕሪት ተተመልሰ ድማ ነፍሰይ ብኡባ ይብላን እዩ እግዚኣብሔር እዩ ከምኡ ዝብል ዘሎ ንሕና ግና ኢሉ ሽዑ ምስቶም ምድሓን ነፍሶም ክረኽቡ ዝኣምኑ እምበር ምስቶም ናብ ጥፍኣት ንድሕሪት ዝምለሱ ኣይኮናን ክርስትና ከምዚ ኣብ ጥርጥር ዘንብረና ናብራኻ ኣይኮነን ሎሚ ምጥርጣር ክዛርኣልኩም ኣይኮንኩን ዝዛረብ ዘለኹ ከምዚ ከ ኣለዉ እዮም እንታይ ዝብሉ ንሕና ግና ምስቶም ምድሓን ነፍሶም ክረኽቡ ዝኣምኑ እምበር ምስቶም ናብ ጥፍኣት ንድሕሪት ዝምለሱ ኣይኮናን ኣብዚ ነገር እዚ ቀጥ ግን ከዓ ምባል ይከኣል እዩ ማለት ጠጠው ምባል ኣብዚ ነገር እዚ ግን ይከኣል ከምዚ ኣነስ ክውዳእ ድየ ገሌልና ንጣራጠሮ ጉዕዞ ይኮነን መና ዝኸዱ ብዙሓት ንድሕሪት ንኩሉ ዘይጠቅም ዘይዓብስ ነገራት ንድሕሪት ገዲፎም ዝኸዱ ነታ እምነት ከዓ ዝወድዋ ብዙሓት ናይ እምነት ኣቦታትን ኣዴታትን ኣለውና ብዛዕባኦም ከም ዝተባሂሉ ኣሎ ብዛዕታ ዝወፁላ ምድሪ ሓሲቦም ነይሮም እንተዝኾኑስ ክምለሱ ግዜ ኮሎ ሕጂ እውን ንምምላስ ግዜ ኣሎ ኣሕዋተይ ምምላስ ተተደልዩ ሕጂ እውን ግዜ ኣሎ ግን ብዛዕታ ዝወፁላ ምድሪ ሓሲቦም እንተዝኾኑ ክምለሱ ዕድል ወይ ከዓ ግዜ ነይሮም ሕጂ እውን ኮፍ ኢልና ግን እንታዮም ክሓስቡ ይደለዩ ግዜ ክህቡ ይደለዩ ብዛዕታ ዝወፁላ ምድሪ እንታይ ኢልና ክንሓስበላ ሳዳ ክጠፍ እንድያ ሳዳ ንሓው እንድያ ሳዳ መወዳእትኣ ጥፍኣት እንድዩ ካብ ኣምሊጥና ኢና ንሕና ካብ ግብፂ ምሊጥና ኢና ከነኣኒ መጨረሻ ስለዚ ንሕና ምስቶም ብእምነት ደው ዝብሉ ዶ ንኹን ምስቶም ሰብ እምነትን ሰብ ተስፋን ዶ ንኹን እግዚኣብሔር እሙን እዩ ኣምላኽ ዝሃበና ተስፋ ከዓ ንሱ እዩ ስለዚ እቲ ኣማኒ እንታይ ዝብል ምድሓን ነፍሱ ይፅበ ጎይታይ ብክብሪ ክግለፅ እዩ ንሱ ብክብሪ ምስ ዝግለፅ ኢሉ ንሰበይቲ ሎጥ እናዘከረ ኣነ ዘለኒ ክረክብ ምድራዊ ነገረይ ክረክብ ኢላ ኣይከይድ ነይሩ ምእንቲ ርእሱ ሽዑ እኮ ግዜ የለን እቲ ሜንታሊቲ ግን እቲ ድሌት እኮ ትብልቢ ዘሎ ሓሳብ እኮ ንዕኡ ክትረክብ ኢልካ እንድሕር ከይድካ ሓሳብካ ምድራዊ ምዃኑ ኣፍሊጥካ ኣለኻ ማለት እቶም ምድሓን ነፍሶም ዝፅበዩ ኣመንቲ ግና ንሳቶም ግን ብክብሪ ናብ ላዕሊ እዮም ዝለዓሉ ጎይታ ክመፅእ እንከሎ ኣብ ሰማያት ብደስታ ብሓጎስ
شعو أب آيرات أبتدبنا قابل ويا تخيلهم زي ترفو مناتو ميزان يبزحون نلعل خاب بلوم كيدوم نقويتهم كأبت أو يرخبوا خبر النسمو يخون لذا خاب عالم نوصا نفليلو هارا باولوس كاب عالم وصو تفليلو እግዚአብሔር ክዛረቡን ከሎ አነ አቦ ኾነኩም ይልዎም ሶም ካንታ ክትኮኑ ይኹም ህዝብ ክትኮኑ አወዳትን አውልድን ከማን ክትኮኑ ይኹም ይል እግዚአብሔር ለዛ ሐዋቲ አብዛ ዓለም ዚያ ጎቦ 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 ንግደፎ ለዛ ዓለም ዝመስል ናብራ ንግደፎ አንተ ይለኩም አነ ደፊረ ዝብላ ዚያ ቤት አምላኽ ዳርጋ ናብ በዓት ጎሓሉ ንቅያር ቁርብ ይተሪፍዋ ዘሎ تاي باز قبر سستريقهم ديوم زموصو كي تقولون مالتي كل عينات حاتيات كاف تحت تخص على عالي كداي كورنثوس مرافع 10 باولوس كم زي لدو حكي إذا خا كم تنستاتهم التمنيو نحنا خا نتأكي أنتي كين من أزبز عسرائيليان ملبى مخونلنا باركة تهزب خبل عنك ستن تقمت أخص عقون تنس أزبل كم تصحفه كم توم قلياتهم مملكة أوتاين تخونوا كم قلياتهم زمنزرو سلان سلستن شحزو دوق أين منزر كم تقلياتهم سفتنوا بتمان زطفوا نخرسوس هين فتنوا كم تقلياتهم زعزم زمومو بتمت في زطفهم أين عزمزم نابل يقصل مالتي إذا كل ملبى مكخوني زبصهم نحنا خا مودات الزمانات نزور كبلاو نتكساص خون اللايو تتصحفه استي دويل زلو خيودق تدويل زمسلو خيودق سبيت لوط بار ذكر السا يبا اب صدوم سلازي نبره ولا كنت وصت دبا حسابا كل نغرا اب صدوم سلازي ترفتكن بتتفات تودي انا نسخاتكم منكم يكون مدحاني كاب سماي كمص نصبلنا هذا باولوس نحنا هاجرنا أبيد عدنا نحنا هاجرنا أب سمايته كاب أدم مدحاني كريستوس نصبلنا نحنا سبت سفاينا نحنا سبت بيتنا سلازي خمي يزخون زبلناي نقويتا زحاتت وحتو خمزي دنقت زعواز بزح كلمة حجي بزح جزي تزاري بلخو مال فأر نحنا نجزي أبهير نفره كأني أملاخ كافتنا خمي جيرو خمزة وصلنا خا يفلت على بيتروس أنا سامع حالك زي بزع بازية أملاخ فلت إلو خلا بيتروس نجيرنا له سلازي نتوم فرات جزي أبير كمي جيرو خمزة نحنم فلت سلازي مدحان تسفى رقصنت بقدمنا زلنا سبات نتأراتر نفرهن كم سبيت لوط كاني عجن نبل بمدراو نجر أيكونان توم أمن تزبلنا نحنا خبز وساعتنا أمين دو لذي أبكر مقالون أبكر مي نا أملاخ من فسن كلمة خلنا رأسنا خضريون كلنا رأسنا نرئ مالتي عنا نتوم نا إجزابير قال استنقر لنا سوات أنا وأي مالتي إذا قال معدوز إذن تمرتنا ستتصحف نجارات سمعنا نبتي دحر نابز قصنا نخيد هالينا خوينا دحر كم سبيت لوط قال نمثل هالينا خوينا قال لا يا مالتي بقدنا مستخالن ثمنا امنه ابوتاتنا نمثالنا كبرنا سمو يخون እግዚአብሔር ከአ ይخيل ጸልይና سبيت لوط ذكروا قويتا نمثالنا خون ممهارينا اختكون نزا سبيت زي أذكروا
أحواتي أملاخ أمونيو أتتسفى زهابنا أمونيو أم معرف كبت حنا دما نسو أمونيو أيت ألمنيو እግዚአብሔር أيت أنتنيو እግዚአብሔር أيرسعنيو እግዚአብሔር يبتصحيو እግዚአብሔር نزر الكازي هاب كاني نايت اسفاغر كونتي نسابم كورسون ورشاي اي ورسون ورشاي حواتي بس نقر زغنا حسب مستوم سب امنت دما نحنا كاب امنتينا خنبل من قدنا خنفلي خنفلي እግዚአብሔር ይደልየና ሃሌሉያ بمنفس كارد عني بمنفس كحكزن قوي تارد عني قوي تحكزن بمنفس كارد عني حجزني بدوي لنا حواتي منين أخاطرة من بارين أخاطرة من بارين أخاطرة أداونا العلة حواتي هذا أكيد تعلم هديمنا زوج أنا برتع متننا حنركبنا أب እግዚአብሔር ብርቱዕ ንጽንና ኣሎ ሃሌሉያ أب كان حاجة صقاب أبي ما كان زلعلم نصنع ኣሎ ሃሌሉያ
كاللخون يشمك اللخون يشمك جزاء لك جزاء لك جزاء لك جزاء لك صدق نسيها نعقت عيني مسكين الربا تتكون نسيها نعقت عيني مسكين الربا شمك اللهون شمك اللهون يشمك جزاء لك جزاء لك جزاء لك جزاء لك زمنين عخاطراي زمنين لا وزن حواتي نبارين عخاطرا زين قدسنا حدفو زين قدسنا عالم كلتان زمنين عخاطرا زمنين سقويتات يواتي حواتي نبارين عخاطرا نبارين عخاطرا زمنين عخاطرا زمنين عخاطرا منبرين عخاطرا منبرين عخاطرا تتكون نسخة عخاطرا يكون تاكيد مكان تتكون نسخة عخاطرا يكون سيد يشمك اللهون يشمك اللهون يشمك جزاء لك جزاء لك يسوع جزاء لك جزاء لك لا ستنا حواتي حتى أبلغ سنوين زي قويتازي نزل العالم أملاخين ولا أملاخ مسكين للسوق صعبت كمان حكيو للسوق صعبت كمان حنا يومون أملاخ هللويا جزاء لك جزاء أم هي وزي جزاء أم تاوي أم نصي جزاء جزاء لك جزاء قويتاوي شاتي جزاء لك وطعت الرجل زمنين عخاطراي زمنين عخاطراي منبرين عخاطراي منبرين عخاطراي زمنين عخاطراي دون على الأخوات زقويتاتي زل علم أملاخي والأخوات أمين لا أملاك عيبالو سبات أملاخي السماء كالو الدليل قمرات قويتاي حكزني بمبهر داني بمبس حكزني
ጥበብ ከብዝሓና ሕዋትይ ኣምላኽ መስገን ኣብዛ ምድሪ እዚኣ ብጥንቃቐን ብርዝነትን ክንመንብር ዝምህረና ዘመነይ ንዓኻ ጥራይ ዘመነይ ንዓኻ ጎይታ ይሓልዩ ምንባረይ ንዓኻ ጥራይ ምንባረይ ንዓኻ ክትከውን ንስኻ ንዓኻ ጥራይ ጎይታ ይስመካ ክትከውን ንስኻ ንዓኻ ጥራይ ንኖስ ክስመካ ይስመካ ኣለኹ ይስመካ ይስመካ ኣለኹ ይስመካ ግዛእለካ ግዛ ግዛእለካ የሱስ ግዛእለካ ግዛ ግዛእለካ ሓንቲ ዳ ክንጸልይና ኣምላኽ መስገን እግዚኣብሔር ሕይወትና የገድሶ ኣምላኽ መስገን ንዓኻ ንዓኺ የገድሶ ኣምላኽ መስገን ከምቲ ንኤርምያስ ዝበሎ ኣምላኽ መስገን ሃሌሉያ ገና ሃሌሉያ ድቂ ኾላኺ ይፈልጠኪ ድቂ ኾላኻ ይፈልጠካ ኣምላኽ መስገን ሃሌሉያ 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 ከም ዝብል ቃል እግዚኣብሔር ናባይ መጽእ ኣብ ከርሲ ዓዲኻ ከይሃነጽኩኻ ፈለጥኩኻ ካብ ማህፀን ከይወጻእኻ ኸዓ ቀደስኩኻ ንህዛብ ነቢ ክትከውን ድማ መደብኩኻ በለ ኣምላኽ መስገን ሃሌሉያ እግዚኣብሔር ኣባይና ባኻትኩምን ዝመደበሎ ኣምላኽ መስገን ንሱ ከይፈጸሞ ኣዕርፍኒ ኣምላኽ መስገን ሃሌሉያ ነፍስና ሰንከልከል ኢላ ክትወድቕ ኣይገድፋኒ እግዚኣብሔር ኣቦ ዝመደቦ ናባይ ይመጽእ ናባይ ዝመጽእ ከቶ ንወጻኢ ኣይድርብየን ኢለ ኣምላኽ መስገን ሃሌሉያ እዒንትና ናው ጥራሕ ይጠምታ ኣምላኽ መስገን ፍጹም እግዚአብሔር የዋጻኒ ንበል አምላኽ መስገን ሃሌሉያ ክትከውን ንስኻ ንዓኻ ጥራይ ንጉስ ዘይብለካ ክትከውን ንስኻ ንዓኻ ጥራይ ኣምላኽ ይብለካ ንስምካ ኣለኹ ይስምካ ኣለኹ ይስምካ ግዛ እብለካ ግዛ እብለካ ግዛ እብለካ ግዛ እብለካ ዓለም ሓላፊት እያ ፍትወታኻ ምሱ ፍቓድ እግዚአብሔር ዝገብር ግና ንዘለዓለም ይነብር ሃሌሉያ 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 ኣምላኸይ ሰናይን ጥዑምን ኢኻ መን ዝመስለካ ኣነ ውን ዝተረዲኤ እምነተይ ኩሉ ኣባኻ ኣውዲቐ እምነተይ ኩሉ ኣባኻ ኣውዲቐ ልበይ ኣባኻ ይንበሎ ኣሕዋተይ ልበይ ኣባኻ ይበልዎ ኣምላኽ መስገን ተዋጻኒ ኢኻ በሎ እምነተይ ኩሉ ኣባኻ ኣውዲቐ እሙን መራሒ እዩ ጎይታ ኣምላኸይ ሰናይን ጥዑምን ኢኻ መን ዝመስለካ ኣነ ውን ዝተረዲኤ
ምስጋና ንገረን ጎይታ እምነተይ ኩሉ ኣባኻ ኣውዲቂ ኣምላኸይ ሰናይ ጥዑምን ኢኻ መን እዩ ዝመስለካ ኣነዊ እዚ ተረዲኤ እምነተይ ኩሉ ኣባኻ ኣውዲቐ እምነተይ ኩሉ ኣባኻ ኣውዲቐ እቶም ናይ እምነት ሰባት ኣሕዋት ሓዊ ቅድሚኦም ከሎ ነዚ ኣምላኽ እዚ ኢና ነምልኽ ኢሎም ኣሕዋተይ እምነቶም ኣውዲቖም እግዚኣብሔር ዘተኣማምን ኣምላኽ እዩ ዘይንዕንቀፈላ ዓሪቲ መገዲ ዝመርሕ ዘውርሰና ጎይታ ኣለና ኣምላኸይ እዳውና ንዕልና ናይ መጨረሻ ሰናይ ጥዑምን ኢኻ መን እዩ ዝመስለካ ኣነዊ ንዝተረዲኤ እምነተይ ኩሉ ኣባኻ ኣውዲቐ እምነተይ ኩሉ ኣባኻ ኣውዲቐ ዝረዳእ ኣምላኽ ኣሎ ዝድግፍ ኣምላኽ ኣሎ ዝመርሕ ኣምላኽ ኣሎ እምነተይ ኩሉ ኣባኻ ኣውዲቐ እምነተይ ኩሉ ኣባኻ ኣውዲቐ ጎይታ ነኽብረካ ነመስግነካ ኣለና እሙን ኣምላኽ ኢኻ እግዚኣብሔር ዕንትና ናባኻ ጥራሕ ይጥምት ኣለዋ እግዚኣብሔር ፍጹም ዕንትና ናባኻ ይርኢ ኣለዋ እግዚኣብሔር ተተኣማምን ኣምላኽ ኢኻ እግዚኣብሔር ነኽብረካ ነመስግነካ ኣለና ስለ ትግሩም ቃልካ እግዚኣብሔር ዕንትና ናባኻ ክጥምታ ኣብ ካልእ ከይጥምታ እግዚኣብሔር በዚ ትኹል ቃልካ ስለ ዝመሃርካና ተመስገን ሬማጋዶላ ማስከሌፓንዶ እንዳላላ ባካዳ ግሌደለ በደረቦንዳ እምነተይ ኩሉ ባኻ ኣውዲቐ በልዎ ኣብ ጸልማት ብርሃኔ ኣብ እርግና ሓይለይ ምርኩሰይ ኣብ ጥበባ ፍጡር ረድኤት ኣብ ጥበባ ፍጡር ረድኤት ኣኽሊል ክብረይ ኢኻ ዘውዲ ስልማተይ ኣብ ጸልማት ብርሃነይ ክንደለይ ኣብ እርግና ሓይለይ ምርኩሰይ ኣብ ጥበባ ፍጡር ረድኤት ኣብ ጥበባ ፍጡር ረድኤት ኢየሱስ ጎይታ እልልታን ጣቕዒትን ሃብዎ ነዚ ጎይታ ተተኣማምን ኢኻ በልዎ እግዚኣብሔር ኣብ ውሻጠይ ጎይታይን ኣምላኸይን ኢለ ሸከመካ ኣለኹ እግዚኣብሔር ናይ ህይወተይ ንጉስ ንስኻ ኢኻ ሃሌሉያ እንታይ ዶ ኣነ ዘይበኣኻ እንታይ ዶ ኣለኒ ኣነ ዘይመንፈስካ እንታይ ዶ ኣለኒ ንስኻ ኢኻ ኩሉ ተስቦ ንስኻ ኢኻ ሰናይ ዝብሎ ናተይ ኢየሱስ ኢኻ ደገፋ ህይወት ኢየሱስ ኢኻ ኩሉ ተስቦ ንስኻ ኢኻ
يجفا يوت هللويا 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 تتأمم نسو بين مرحوم نسو بانا عملا خاينة برن نسو بين مرحوم نسو بانا عملا خاينة برن أبكي تتصورم هللويا كابكو حمعران تيوم مرحوم هللويا حبيرنا خلصلينا ويتا يبارككم እግዚአብሔር ነኽብረካ ነመስግነካ ኣለና ዘይትጽገብ ኣምላኽ ዘይትምኖ እግዚአብሔር ኣምላኸ ንስምካ ክነሓስቦ ከለናስ ነፍስና ከመንጉዕን ብስብሕን ትጸግብ እግዚአብሔር ኣብ ገጽካ ናይ ሓጎስ ጽጋብ ኣብ የማንካ ንዘለዓለም ብጽዕና ኣሎ ኣብ ገጽካ ናይ ሓጎስ ጽጋብ ኣብ የማንካ ንዘለዓለም ብጽዕና ኣሎ ሃሌሉያ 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 ስምካ ይባረኽ እግዚአብሔር ንስኻ በይንኻ ኣምላኽና ኢኻ እግዚአብሔር ተባረኽ እግዚአብሔር ንህዝብኻ ንዓይን ኣሕዋተይን እግዚአብሔር በዚ መንፈስ ስለተንቅሓና ስለዝረዳእኻና ነኽብረካ ኣለና እግዚአብሔር ስዕርደይ ሓይሊ ህይወተይ መናገፊየይ ዝሃድመሉ ፀግዒ ዋልታይ ቀርኒ ምድሓነይ ልዕል ዝበለ ኸውለ እዩ ሃሌሉያ ስምካ ይባረኽ እግዚአብሔር ተመስገን ስምካ ይባረኽ እግዚአብሔር ተመስገን ካብ ዘላለም ንዘላለም ስምካ ብሩኽ ይኹን መገድና ኣቕንዕ እግዚአብሔር ምእታውና ንውፃና ባረኽ እግዚአብሔር ተግባር እዳውና ባረኽ እግዚአብሔር ኣባኻ ጥራሕ ምጥማት ክንክእል እግዚአብሔር ኣውሻጠና ዝተምህረና መመሊስካ እግዚአብሔር عينتنا خفتو እግዚአብሔር نتجرمخان كبرخان نارعنا نزني عالم نجر فنفينا እግዚአብሔር أملاخي نفسنا بحيل نغلمي تتقسقس من انت እግዚአብሔር نبت زراخا يطرح تقسقس እግዚአብሔር كفنا እግዚአብሔር سمكا يبارخ وكل نجر تمسكن كل تصقا زغلغلنا مزمران ጸሎት አገልጋል ሰባኺ ሁሉም ባርኮም እግዚአብሔር أنا دما እግዚአብሔር كلنتنا بارخ زسو من እግዚአብሔር بز منفذ نقحنا نفسنا بحاجوس كتساراسر تسفا حدث እግዚአብሔር ጸጋኻ أبزحنا بود خبي يسوسم كل خبرنا عخا يكون እግዚአብሔር باركم تبارك